Thank you, Lord. ዘላለማዊ እግዚኣብሔር ኣምላኽና ነመስግነካ ኣሎና። ኣቦ ንስኻ ማእከልና ስለ ዘለኻ ንዕብየካ ኣሎና። ያው ዝኾነ ቃልካ ክትምህረና እግዚኣብሔር ሆይ፣ መንፈስካ ጌርካ እግዚኣብሔር ሆይ ናይ ቃልካ ሓይሊ ኣብ ህይወትና ክትገልጽ፣ መንፈስ ይምላእኩም ከም ተባህለ እግዚኣብሔር ሆይ፣ ከምቲ ክንጽልይ ክንዝምር ካልእን ኩሉ ንዓኻ ክነምልኽ ከለና መንፈስ ክንምልኦ ዝጸናሕና እግዚኣብሔር ሆይ፣ ሕጂ እውን ብቓልካ እግዚኣብሔር ሆይ መንፈስካ ክንምላእ ናባኻ ንጽሊ ኣሎና። እዘን ኣነ ዝነግረኩም ዘለኹ ቃላት መንፈስ እየን፣ ህይወት ድማ እየን ከም ተባሂሉ ከም ተጻሕፈ እግዚኣብሔር ሆይ፣ ህይወት ዘለዎ መንፈስ ዝኾነ ቃልካ እግዚኣብሔር ሆይ ኣብ ማእከልና ክትለቅቕ እግዚኣብሔር ሆይ፣ ህይወት ነፍሲ ወከፍ እውን ክትትንክፍ ናባኻ ንጽሊ ኣሎና። ስለ ኩሉ ክብሪ ንዓኻ ይኹን ብሽም የሱስ ኣሜን። ሃሌሉያ። ስም እግዚኣብሔር ይባረኽ። ሓድሽ መድረኽ። የሱስ ጎይታይ፣ ክብሪ ንኣምላኽ ይኹን። ሎማዓንቲ ቃል ኣምላኽ ክንመሃር ኢና። እግዚኣብሔር ኣምላኽ ከም ስሙ እዩ ዝብል ክንመሃር ኢና። እግዚኣብሔር ኣምላኽ ከም ስሙ እዩ። ክብሪ ንኣምላኽ ይኹን። ነቲ ብጎንኹም ዘሎ እግዚኣብሔር ኣምላኽ ከም ስሙ እዩ በልዎ። ንሱን ስሙን በበይኑ ዘይኮነስ እግዚኣብሔር ልክዕ ከም ስሙ እዩ። ክብሪ ንኣምላኽ ይኹን። ምናልባት ኣብ ሰባት ፍልይ ዝበለ ነገር ክኸውን ይኽእል እዩ። ከም ሽሙ ዘይክትረኽቦ ትኽእል ትኸውን። ኣብ ሰባት መጺና፣ ኩሎም ኣብዚ ገዛና ዘለዉ ብሩኻት እዮም፣ ኩሎም ከም ሽሞም እዮም። ክብሪ ንኣምላኽ ይኹን። ደሓር ምስ ወረድኩ ከይትንስኡኒ። ክብሪ ንኣምላኽ ይኹን። ነገር ግን ገለ ሰብ በረኸት ሽሙ ምናልባት በረኸት ዘይኮነ ክትረኽቦ ትኽእል ኢኻ። ወይ ካልእ ሽሙ በልዎ ዝኾነ ሰላም፣ ሰላም ሓፍትና ኣላ፣ ሓቂ ሰላም። ክብሪ ንኣምላኽ ይኹን። ብሩኻት እዮም ኩሎም ኣብ ገዛና ኢለኩም እየ፣ ኣጆኹም ኣይትፍርሑ። ከም ሽሙ ዘይክትረኽቦ ትኽእል ኢኻ ሰብ። ከም ሽሙ ዘይክትረኽቦ ትኽእል ኢኻ። ኣምላኽና ግና ከም ሽሙ እዩ። ክብሪ ንኣምላኽ ይኹን። ኣምላኽና ልክዕ ከም ሽሙ እዩ። ስም እግዚኣብሔር ይባረኽ። ንሱን ስሙን በበይኑ ኣይኮነን። እግዚኣብሔር ከም ሰብ ኣይኮነን። የሱስ ክርስቶስ ጎይታ እዩ። ስም ዓቢ ግደ ኣለዎ። ከም ፍቓድ ኣምላኽ ካልእ ግዜ እውን ክንመሃሮ ኢና። ተኾነ ግና ኣብ ሰብ ምናልባት ዘይክትረኽቦ ትኽእል ኢኻ። ሰብ ስለ ዝኾነ፣ እግዚኣብሔር ግን ከም ስሙ እዩ። ንሱ ፍሉይ ኣምላኽ እዩ። ከም ሰብ ኣይኮነን እግዚኣብሔር። ኣይለዋወጥን እዩ እግዚኣብሔር። ንሱን ስሙን ሓደ እዩ። ክብሪ ንኣምላኽ ይኹን። ኣብ መዝሙር ዳዊት ምዕራፍ 8 ጥቕሲ 9 ሓደ ነገር ይዛረበና። ወእግዚኣብሔር ጎይታና፣ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ ኢልዎ። የሱስ ክርስቶስ ጎይታ እዩ። እግዚኣብሔር ጎይታና ስምካስ ኣብ ኩላ ምድሪ ክንደይ ግሩም እዩ ኢልዎ። ዘገርም ስም እዩ ስምካ ይብሎ ኣሎ። ኣብ ኩላ ምድሪ ሲ ዘገርም እዩ፣ ኣይለዋወጥን እዩ። ኣብ ኣሜሪካን ኣብ ኣስመራን ሲ ኣይለዋወጥን እዩ ስሙ። ወላ ሓንቲ ዝልውጦ ዘይብሉ ኣዝዩ ዘገርም ኣሜዚንግ ዝኾነ ስም እዩ ስምካ። ኣበር ዘይብሉ፣ ጌጋ ዘይብሉ፣ ኤክሰለንት ዝኾነ፣ ብሉጽ ዝኾነ፣ ግሩም ዝኾነ ስም እዩ ስምካ ይብሎ ኣሎ። የሱስ ክርስቶስ ጎይታ እዩ። ኣበር ዘይብሉ ስም እንተሃለወ ስም ጎይታ የሱስ ክርስቶስ እዩ። ምኽንያቱ ንሱ ከም ስሙ ስለ ዝኾነ፣ ኣምላኽና ከም ስሙ ስለ ዝኾነ ኣበር ዘይብሉ ስም ናቱ ስም ጥራሕ እዩ። ብዙሓት ከምቲ ክንብሎ ዝጸናሕና ኣብ ብዙሕ ነገራት ዝረኣናዮን ዝሰማዕናዮን ሓደ ሓደ ግዜ ንሱ ይጸልወና እዩ። That's why ድማኒ ስሙ ጽቡቕ ገይሩ ርዳእና ድዩ ኣይርዳእናን ኣይፈልጥን። ነገር ግን ስምሲ ከምዚ ኣብዚ ዓዲ ብዙሓት ሓቲተ ኣለኹ። ጸዓዱ ድሕሪ ሓቲትኩሞም መብዛሕትኦም ዳርጋ ነዝረኸብክዎም ስጋብ ሕጂ ትርጉሙ ድነገረኒ ወላ ሓደ የለን። Just a name እዮም ዝብሉኻ። ሽም እዩ። እንታይ ትርጉሙ ተልካዮም? ሽም፣ ሽም ደኣ ሽም ይብሉኻ። በቃ መጸውዒ ሽም ይብሉኻ። እቲ ትርጉም ወላ ሓንቲ ሰነስ ኣይቦምኒ ንዖም። ወይ ትርጉም ማለት ገለ ኣይርድኦምን እዩ። የሱስ ክርስቶስ ጎይታ እዩ። That's why ሕጂ መብዛሕትኡ ከምኡ ኮይኑ ስለ ዝስምዓና ከም ልምዲ እግዚኣብሔር ክንብል ከለና ወይ ንኣምላኽ ብሽሙ ክንጽውዖ ከለና ብዛዕባ ሽሙ ጃስት መጸውዒ ጥራሕ ይመስለና። ንሱ መጸውዒ ጥራሕ ዘይኮነ፣ መለለዪ ጥራሕ ዘይኮነ፣ ከም ባህሪ፣ ከምቲ ሽሙ ከምኡ እዩ ንሱ እግዚኣብሔር ኣምላኽና። ንሽሙን ወይ ድማ ንሱ ተግባሩን ባህሪዩን በበይኑ ኣይኮነን እግዚኣብሔር። ብፍላይ ኣስማቱ ኩሉ እግዚኣብሔር ልክዕ ዝኾነ ስም የብሉን። ስም የብሉን እግዚኣብሔር። ስም የብሉን እግዚኣብሔር። ልክዕ ዝኾነ ሽም ንዕኡ ዝበቅዕ ሽም የለን። That's why ቁጽሪ ዘይብሉ ኣስማት ዘለዎ እግዚኣብሔር። That's why ቁጽሪ ዘይብሉ ብዙሕ መጽሓፍ ቅዱስና ኣቦታትና ክጽሕፍዎ ከለዉ፣ እግዚኣብሔር ኢሎም ጥራሕ ኣቐሚጦምልና ማለት እዩ። እግዚኣብሔር ኣምላኽ ብዝብል ኣብቲ ቀንዲ ሽሙ ናይ ግሪክ ባይብል ማለት እዩ ወይ ህብሪው እንድሕር ደኣ ከይድኩም ርኢኹሞ ቁፅሪ ዘይብሉ ኣስማት እዩ ዘሎ። ብዙሕ ኣስማት እዩ ዘለዎ እግዚኣብሔር ኣምላኽ። የሱስ ክርስቶስ ጎይታ እዩ። ንምንታይ መስለኩም? በዚ ክትሪኦ ትጸንሕ እሞ ይርእይዎ እሞ ዘገርም ኣምላኽ ኤልሻዳይ፣ እዚ ከኣለ ኣምላኽ። በዚ ኸዓ ርእይዎ እሞ ኣዶናይ ይብሎ። ክብሪ ንኣምላኽ ይኹን። በዚ ርእይዎ እሞ ናይ ሰላም ኣምላኽ ይብሎ። በዚ ርእይዎ እሞ ናይ ፈውሲ ኣምላኽ ይብሎ። በዚ ርእይዎ እሞ ናይ ሓጎስ ኣምላኽ ይብሎ። በቃ ብዙሕ ኣስማት ኣለዎ እግዚኣብሔር ኣምላኽና። ኩሉ ኸዓ ንዕኡ ንባህሪኡን ንመንነቱን ዝገልጽ ወይ ድማ ትርግታ ህርመት ልቡ ሓሳቡን ፍቓዱን ዝገልጽ እዩ ኩሉ ኣስማቱ። ጃስ መጸውዒ ጥራሕ ዘይኮነሲ ንዕኡ ዝገልጽ መንነቱ እዩ እቲ ኣስማቱ። የሱስ ክርስቶስ ጎይታ እዩ። ስለዚ ሽሙ ክንጽውዖ ከለና ንእግዚኣብሔር ተረዲእና ክንጽውዖ ይግባአና። ክንሰምዮ ከለና ኣስተውዒልና ክንሰምዮ ይግባአና። ኣቦታትና ክሰምይዎ ከለዉ ይርእይዎ እሞ ንእግዚኣብሔር ብመንፈስ ይጥዕምዎ እሞ ንእግዚኣብሔር ይርእይዎ እሞ ብመንፈስ ተመሊኦም ሽዑ ናይ ብሓቂ እዚ ኤልሻዳይ ዝኾነ ኣምላኽ ይብሎ። ይጥዕምዎ ይርእይዎ እሞ በታ እዚ ኣዶናይ ዝኾነ ኣምላኽ ይብሎ። ኣልፋን ኦሜጋን ዝኾነ ኣምላኽ ይብሎ። ቀዳ በቃ ከምኡ እንዳበሉ ይጽውዕዎ። ብዙሕ ኣስማት ኣብ መጽሓፍ ቅዱስና ኣለዎ እግዚኣብሔር። ንሱ ከም ስሙ እዩ እግዚኣብሔር። መጸውዒ ጥራሕ ዘይኮነ ኣስማቱ ሲ ንባህሪኡን ንመንነቱን ንተግባሩን ንሓይሉን ነቲ ናቱ ነገር ዝገልጽ እዩ እቲ ኣስማቱ። እግዚኣብሔር ከም ስሙ እዩ። ስም እግዚኣብሔር ይባረኽ። ስምካ ሳብ ኩላ ምድሪ ክንደይ ዘገርም ኢልዎ። ኣበር ዘይብሉ፣ በደል ዘይብሉ፣ እንታ ዘይርከቦ ሽም እዩ ሽምካ ይብሎ። ምኽንያቱ ንስ ልክዕ ክትጽውዕ ኤልሻዳይ ክትብሎ ከለኻ ብሓቂ ኸ ኤልሻዳይ ምዃኑ ኸ የርእየካ። ቀዳማይን ዳሕራይን ክትብሎ ከለኻ ናይ ብሓቂ ንሱ ኸ ባህሪ እውን ከምኡ እዩ። ከምዚ ኣዶናይ ሽሙ ሽም ሰብ ብዙሕ ሰሚዕና ኣለና። ከምኡ ኣይኮነን እግዚኣብሔር። መጸውዒ ጥራሕ ኣይኮነን እግዚኣብሔር። ኣዶናይ ተልካስ ናይ ብሓቂ ኣዶናይ እዩ እግዚኣብሔር። ኤልሻዳይ ተልካስ ናይ ብሓቂ ኤልሻዳይ እዩ። ቀዳማይን ዳሕራይን ተልካስ ናይ ብሓቂ ንሱስ ከምኡ እዩ። መጸውዒ ጥራሕ ኣይኮነን ኣስማቱ። የሱስ ክርስቶስ ጎይታ እዩ። ስለዚ ኣዝዩ ዘገርም እዩ ስምካ። ኣበር ደይብሉ እዩ። ምኽንያቱ ልክዕ ንሱ ከም ስሙ ስለ ዝኾነ። 9:10 መዝሙር ዳዊትን ብዛዕባ ስሙ ከምዚ ይብለና፣ "ኦ እግዚኣብሔር ንዝደሊኻ ኣይትሓድጎምን ኢኻ እሞ እቶም ንስምካ ዝፈልጡ ኣባኻ ክምዕቆቡ እዮም" ይብል። የሱስ ክርስቶስ ጎይታ እዩ። ንሱ ከም ስሙ ስለ ዝኾነ እግዚኣብሔር ኣምላኽ እቶም ንስምካ ዝፈልጥዎ ኢሉ ኣባኻ እንታይ ክገብሩ እዮም? ክምዕቆቡ እዮም። ንመን ዝፈልጡ? ንስምካ ዝፈልጡ ኣባኻ ክምዕቆቡ እዮም ኢሉ። ምኽንያቱ ስሙ እንድሕር ደኣ ተረዲእካዮ፣ ስሙ እንድሕር ደኣ ኣስተውዒልካዮ፣ ንሱ ከም ስሙ ስለ ዝኾነ ንኽትውከሎ፣ ንኽትድገፎ፣ ሙሉእ ብሙሉእ ክትዓርፍ ኣብኡ ጸገም ኣየምጻልካን እዩ። ብትኽክል ስሙ እንድሕር ደኣ ተረዲእካ፣ ንሱ ከም ስሙ ስለ ዝኾነ፣ ንሱን ስሙን በበይኑ ስለ ዘይኮኑ፣ በበይኑ ይኮነን እግዚኣብሔር። ስለዚ ስሙ ኣዝዩ ዘገድሰና ንዓና። ስምካ ዝፈልጡ ኢሉ ኣባኻ የምዕቀቡ። ምኽንያቱ እንድሕር ደኣ ፈሊጥካዮ፣ እንድሕር ደኣ ተረዲእካዮ፣ ኣብኡ ክትምዕቆብ ጸገም ዝበሃል ኣየምጻልካን እዩ። እግዚኣብሔር ንዝደሊኻ እቲ ኣይትሓድጎምን ኢኻ እሞ እቶም ንስምካ ዝፈልጡ። ስለዚ ምፍላጥ የድልየ እዩ ንስሙ። ስም እዩ ስም ጎይታ። ምኽንያቱ በዓል የድልየ እዩ ንስሙ። ምርዳእን ምስትውዓልን ዘድልዮ ስም እዩ ስም ጎይታ። ምኽንያቱ ንሱ ከም ስሙ ስለ ዝኾነ፣ ስሙ እንድሕር ደኣ ደይፈሊጥካዮ ንዕኡ ክትፈልጦ ኣይትኽእልን ኢኻ። ስሙ እንተዘይተረዲእካዮ ከም መጸውዒ ጥራሕ ስቕልካ ትጽውዖ እንድሕር ደኣ ኾንካ ኣይተረዳእካን እግዚኣብሔር። መጸውዒ እዩ ጥራሕ ስኢሉ ጃስት መለለይ ጥራሕ ኣይኮነን ኣስማቱ እግዚኣብሔር። ንመንነቲ ኣስማቱ መንነቱን ባህርያቱን ትርግታ ህርመት ልቡን ሓሳቡን ፍቓዱን ዝገልጽ እዩ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ንኣምላኽ ንፍለጦ ኢሉ መጽሓፍ ቅዱስ። ክንፈልጦ ኸ እንታይ ንግበሮ ኢሉ? ዳንኤል እውን ከምኡ ኢልና ኣሎ። መጽሓፍ ዳንኤል ክዛረብ ከሎ እቲ ንኣምላኹ ዝፈልጥ ህዝቢ ክገብርን ክብርትዕን ኢሉ። ንመን ዝፈልጥ? ንእግዚኣብሔር ኣምላኹ ዝፈልጥ ህዝቢ ክገብርን ክብርትዕን እዩ። ስለዚ ንኣምላኽና ምፍላጥ እንታይ ይህበና እዩ? ሓይሊ ይህበና፣ ብርትዐ ይህበና፣ ክንትንስእ ይገብረና፣ ደው ክንብል ይገብረና፣ ክንንቀሳቐስ ይገብረና፣ ንቕድሚት ክንደፍእ ይገብረና፣ ኣሽሓ ኣላፍ ክንከውን ይገብረና፣ ጉልበት ይኾነና። ንኣምላኽ ዘይምፍላጥ ግና የድክመካ ማለት እዩ ብኻልእ ኣዘራርባ። ስለዚ እቲ ንኣምላኹ ዝፈልጥ ህዝቢ፣ መን ምዃኑ እግዚኣብሔር ዝርዳእ፣ ከመይ ምዃኑ እግዚኣብሔር ዝፈልጥ ህዝቢ፣ ንሱ ክገብር እዩ፣ ንሱ ክብዝብዝ እዩ፣ ንሱ ክማርኽ እዩ። ካብ ብርትዐ ናብ ብርትዐ፣ ካብ ሓይሊ ናብ ሓይሊ ክሓልፍ ኢሉ። ብመን? ብእግዚኣብሔር። እግዚኣብሔር ኣምላኹ ዝፈልጥ ህዝቢ። የሱስ ክርስቶስ ጎይታ እዩ። ስለዚ ካብቲ ሓደ ብዛዕባ እግዚኣብሔር እንፈልጦ ወይ ንእግዚኣብሔር እንፈልጦ ስሙ እዩ። ስሙ ምፍላጥ ንዓና ኣዝዩ ኣገዳሲ እዩ። ኣስማቱ ኩሉ ክዝርዝረልኩም ኣይኮንኩን ሎማዓንቲ፣ ሓንቲ ግን ድሓር ክጠቅስ እየ። ክብሪ ንኣምላኽ ይኹን። ስለዚ ስሙ ንዓና ኣዝዩ ኣድላይ ዝኾነ ነገር እዩ። ኣባኻ ይምዕቆቡ ኢልዎም። ስምካ ዝፈልጡ፣ ንዓኻ ዝርድኡኻ፣ ጸገም ኣየምጻሎም፣ ኣባኻ ከጽልሉ፣ ኣባኻ ክምዕቆቡ፣ ኣባኻ ክድገፉ፣ ኣባኻ ኮፍ ንኽብሉ ጸገም ኣየምጻሎምን ኢሉ። ምኽንያቱ ይርድእዎን ይፈልጥዎን የስተውዕልዎን ስለ ዝኾኑ። እንድሕር ዳ ዘይፈሊጦሞ ንእግዚኣብሔር ግና መን ምዃኑ ከይፈለጥካ፣ ጽቡቅ ጌርካ ከየስተውዓልካዮ፣ ትጽግዖ ወይ ትድገፎ ወላ ሓደ ነገር የብልካን። መቸም ጽቡቅ ጌርካ ከይፈለጥካዮ ኣይተለቅሖን ኢኻ ንሰብ። ጽቡቅ ጌርካ ከይፈለጥካዮ ኣሚንካ ናይ ልብኻ ኣይተዕልሎን ኢኻ። ጽቡቅ ጌርካ ከይፈለጥካዮ ዝኾነ ሕድሪ ኣይትህቦን ኢኻ። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስና ስምካ ንዝፈልጡ ኢልዎ፣ ኣባኻ ይምዕቆቡ። ድሕር ዳ ፈሊጥናዮ ንእግዚኣብሔር፣ ልብና ኣብኡ ክጽጋዕ፣ ልብና ኣብኡ ክምዕቆብ፣ ልብና ኣብኡ ክወድቕ ጸገም ኣየምጻሉን እዩ ልብና። እንድሕር ደኣ ንእግዚኣብሔር ጽቡቅ ጌርና ስሙ ዘየስተውዒልናዮ፣ ንእግዚኣብሔር እንተዘይፈሊጥናዮ ግና፣ በቃ ከምዚ ሽም ጥራሕ ኮይኑ ስለ ዝስምዓና ወይ ጽቡቕ ዝኾነ ርድኢት ስእሊ ብዛዕባ ጎይታ እንድሕር ደኣ ደይብልና ኮይኑ ግን ንኽንውከሎን ንኽንጽግዖን ንኽንድገፎን ጸገም ክፈጥረልናን ፍርሃት ክፈጥረልናን ይኽእል እዩ። ስለዚ መጽሓፍ ቅዱስ ንስምካ ዝፈልጡ ኣባኻ ይምዕቆቡ ኢልዎ። ስም እግዚኣብሔር ኢልዎ መጽሓፍ ቅዱስ ጽኑዕ ግንቢ እዩ ኢልዎ። ስም እግዚኣብሔር እንታይ እዩ? ጽኑዕ ዝኾነ ግንቢ እዩ። ጽኑዕ ዝኾነ ግንቢ፣ ፈጺሙ ዘይናወጽ፣ ፈጺሙ ዘይነቓነቕ፣ ሓያል ዝኾነ ግንቢ፣ ሓያል ዝኾነ ጻድቕ ድማ ሃዲሙ ናበይ ይዕቆብ ኢሉና? ኣብኡ ይዕቆብ። ንኹሉ ከዕቁብ ዝኽእል ስም እዩ እዚ ስም እዚ። ንኹሉ ክሓቁፍ ዝኽእል፣ ንኹሉ ከጽልል ዝኽእል፣ ንኹሉ ከጸግዕ ዝኽእል ስለ ዝኾነ፣ በየናይ ሸነኽ ናይ ህይወት ኢኻ ክትጽግዖን ክትውከሎን ክትድገፎን እትደሊ? ብኹሉ ከጸግዓካ ዝኽእል እዩ እዚ ስም እዚ። ስለዚ ኢልዎ ስም እግዚኣብሔር ጽኑዕ ዝኾነ ግንቢ እዩ። እቲ ዝጸንዐ ግንቢ፣ እቲ ዝጸንዐ ሓለዋ ዘለዎ፣ እቲ ዝጸንዐ ዝበሃል ስም እግዚኣብሔር ኢሉና መጽሓፍ ቅዱስ። ክብሪ ንኣምላኽ ይኹን። ጻድቕ ድማ ሃዲሙ ዝዕቆበሉ እንተሃለወ ስም እግዚኣብሔር እዩ። ሃዲሙ ዝዕቆበሉ ብዝኾነ ይኹን። ስለዚ መጽሓፍ ቅዱስ ኩሉ ትገብርዎ ዘበለ ብስም የሱስ ግበርዎ ዝብለና። ኩሉ፣ ብኹሉ መዕቆቢ ክኾነና ይኽእል እዩ ስም ጎይታ የሱስ። ብኹሉ፣ በየናይ ሸነኽ ኢኻ መዕቆቢ? እዚኣ ስ ትብሎ ትፈርሆ ነገር ትስንብዶ? እዚኣ ደሓን እኽእላ እየ፣ እዚኣ ግን ኣይክእላን እየ። ወላ ትኽእሎን ወላ ዘይትኽእሎን ከዕቁብ ዝኽእል ስም እዩ ስም ጎይታ የሱስ። ንኹሉ ከዕቁብ ዝኽእል። ጻድቕ ሃዲሙ ይዕቀበሉ ኢሉ። ኣየሕፍርን እዩ እቲ ስም እቲ። ንሱ ከም ስሙ ስለ ዝኾነ እግዚኣብሔር ኣምላኽና። ስለዚ ኩሉ ትገብርዎ ዘበለ ብኡ ግበርዎ ኢልና መዕቆቢ ክኸውን ዝኽእል ስለ ዝኾነ ክብሪ ንኣምላኽ ይኹን። ኣብ ዘጸኣት ምዕራፍ 3፣ ዘጸኣት ምዕራፍ 3 ጥቕሲ 13 ስጋብ 14 ከንብቦ እየ። ኣብ ምዕራፍ 3 ዘጸኣት ጥቕሲ 13፣ ሙሴ ድማ ንኣምላኽ ኣቦታትኩም፣ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም፣ ስሙ መን እዩ እንተበሉንስ እንታይ ክብሎም እየ በሎ። ኣምላኽ ከኣ ንሙሴ፣ እቲ ዘለኹ እየ ዘለኹ በሎ። በለ ድማ ንደቂ እስራኤል፣ እቲ ኣለኹ ናባኻትኩም ለኣኸኒ በሎም በሎ ኢልዎ። ክብሪ ንኣምላኽ ይኹን። ኣብዚ ሓደ ስም ገይሩ እግዚኣብሔር ኣምላኽ ባዕሉ ይላለየና ኣሎ። እግዚኣብሔር ኣምላኽ ባዕሉ ሽሙ ይህብ ኣሎ ብዛዕባ ገዛእ ርእሱ። ብዙሕ ኣስማት ኣሎ ኣብ መጽሓፍ ቅዱስ ብዛዕባ ኣምላኽ፣ ከምዚ ዝነገርክኹም ብዙሕ ኣስማት ኣሎ። እዚ ስም እዚ ግን እግዚኣብሔር ኣምላኽ ባዕሉ ሽምካ መን እዩ ተባሂሉ ምስ ተሓተተ እግዚኣብሔር ሽመይ እዚ እዩ ኢሉ ሂብና ኣብዚ ሰዓት እዚ። ሽምካ መን እዩ ዘለኹ እዚ እዩ ኢሉ ዝሃበና ስሙ እግዚኣብሔር እቲ ዘለኹ እየ ዘለኹ ናባኻትኩም ልኢኽኒ በሎም፣ እቲ ኣለኹ ልኢኹኒ በሎም ኢልዎ ሲንግል ድማ ማለት እዩ። ክብሪ ንኣምላኽ ይኹን። ስለዚ ስሙ ካብቲ ሓደ እግዚኣብሔር ባዕሉ፣ ባዕሉ እግዚኣብሔር ስመይ እዚ እዩ ኢሉ ዝሃበና እዚ። እዚ ስም እዚ እውን ሽም ኣይኮነን ማለት ከምዚ ብቑዕ ዝኾነ ንዕኡም ብምልኣት ክገልጾ ዝኽእል ኣይኮነን። ግን ሓደ ነገር ግን ንርዳእ። ትርጉም ዘለዎ ስም እዩ። እዚ ስም እዚ ኣለኹ ክብል ከሎ፣ ደሓን ከይህወኽ፣ ደሓር ሓደ ብሓደ ክንርኢን ነተን ነጥቢ። እዚ ስም እዚ ግን ሓደ ነገር ኣለዎ። እዚ ስም እዚ ዓብዪ ዝኾነ መንነት ናቱ ዝገልጸሉ፣ ባህሪኡ ዝገልጸሉ ሓሳብ ዘለዎ ነገር እዩ። የሱስ ክርስቶስ ጎይታ እዩ። ኣምላኽ ባዕሉ ከምቲ ኣቦታትና ዝበልክኹም ሪኦሞ ጥዒሞሞ ንኣምላኽ ተገሪሞም ሓይሉን ቅልጥሙን ከኣልነቱን ኣብ ብዙሕ ነገራት ሪኦም ዋው ዘገርም ኣምላኽ ኤልሻዳይ ኢሎም ዝሰመይዎ፣ ኣዶናይ ኢሎም ዝሰመይዎ፣ ኣልፋን ኦሜጋን ኢሎም ዝሰመይዎ፣ ቀዳማይን ዳሕራይን ኣምላኽ ሰላም፣ ኣምላኽ ፈውሲ፣ ኣምላኽ ሓጎስ፣ ኣምላኽ ትዕግስቲ ካልእን ተባሂሉ ተሰምየ እግዚኣብሔር። እዚ ኩሉ ከምዚ ዓይነት ኣስማት ከምኡ ዘይኮነ፣ እዚ ስም እዚ እግዚኣብሔር ኣምላኽ ባዕሉ እንታይ ኢሉ? ኣነ እዚ እዩ ስመይ ኢሉ ንሙሴ ሂብዎ። እዚ ከምዚ ዝበለ ኣለኹ ዝስሙ ልኢኹኒ በሎም ኢሉ። ኣለኹ እንታይ ማለት እዩ? ዘለኹ እየ ዘለኹ፣ እወ። ድሓር ሲንግል ድማ ኣለኹ ኢልዎ ኣሎ ኣብታ ታሕቲ። ዘለኹ እየ ዘለኹ፣ እቲ ኣለኹ ናባኻትኩም ለኣኸኒ ኢልዎ ኣሎ። ሕጂ ዘለኹ ወይ ድማ ኣለኹ ዝስሙ እግዚኣብሔር ሲ እንታይ ማለት እዩ? ኣለኹ። ንሓደ ወድናስ ኣለኹ ተነውፃሉ። ሕሰብዎ ከለኹም፣ ከይተውፅኦ ማለት ኣይኮንኩን። እንተነውፃሉ እሞ ኣለኹ ሲ፣ የሱስ ክርስቶስ ጎይታ እዩ። ዓቢ ትርጉም ግን ኣለዎ። ክብሪ ንኣምላኽ ይኹን። ከይህወኽ ክብል ጸኒሕ እሞ ሓደ ብሓደ ነጥቢ እስኪ ክንሪአን ክንፍትን። ሰለስተ ትርጉም ዘለወን ሓሳባት ኣለዋ። እቲ ኣለኹ ዝብል ሓሳብ ብርእሱ ዝነብር ብዘይ ናይ ማንም ደገፍ ማለት እዩ። ብርእሱ ዝነብር ብዘይ ናይ ማንም ደገፍ። እቲ ኣለኹ ክብል ከሎ እግዚኣብሔር ዘለኹ እየ ዘለኹ፣ ኣለኹ፣ በቃ ኣብ ኩሉስ ኣለኹ፣ ኣነ ኣለኹ እዩ ዝብሎ ዘሎ። ኣለኹ፣ ናይ ማንም ደገፍ ኣየድልየኒን። ማንም ክዓግተኒ ኣይክእልን እዩ። ማንም ክሕዘኒ ይክእልን እዩ። ማንም ደረት ክገብረለይ ኣይክእልን እዩ። ማንም ሊሚትድ ክገብረለይ ኣይክእልን እዩ። በቃ ኣለኹ። ባዕለይ ብርእሰይ ኣለኹ። ኣበይ፣ በየን፣ ከመይ ብዘየገድስ ኣብ ኩሉ ግን ኣለኹ። ብርእሱ እዩ ተኣማሚኑ ኣነ ዝብል ኣምላኽ የሱስ ክርስቶስ ጎይታ እዩ። ማንም ደገፍ ዘየድልዮ፣ ማንም ሓገዝ ዘየድልዮ፣ ብርእሱ እዩ ተኣማሚኑ ኣለኹ ዝብል ኣምላኽ የሱስ ክርስቶስ ጎይታ እዩ። ኣለኹ ክብል ከሎ ብርእሱ ዝተኣማመን ኣምላኽ፣ ደገፍ ዘየድልዮ፣ ሓገዝ ዘየድልዮ፣ ኣጆኻ ዘየድልዮ፣ ጣቕዒት ዘየድልዮ ኣምላኽ። ተጣቓዕና እኮ ኣሕዋተይ ንዕኡ ክብሪ ክንህብ እንዲና፣ ክብሪ ንኣምላኽ ይኹን። ተዘይኮነ ግን ከምዚ ተጣቓዕና ዕብይ ድብል ኣምላኽ ይኸውን። ድሕሪ ደይ ኣጣቕዒና ኸዓ ዝንእስ ገለ ኣይኮነን። ኣጣቕዒና ኣጣቕዒና ንሱ እንታይ እዩ? ኣምላኽ ዓብዩ ንሱ። ግረን እዩ። ወላ ንዘምር፣ ወላ ኣይንዘምር፣ ወላ ነጣቕዕ፣ ወላ ዕልል ንበል፣ ወላ ኮፍ ንበል፣ ወላ እግርና ገለ ገለ ንግበር፣ ንሱ ብኣና ኣይጽሎን እዩ። የሱስ ክርስቶስ ጎይታ እዩ። ንውሓድ ንብዛሕ ገለ ንሱ ብገዛእ ርእሱ ዝተኣማመነ ኣምላኽ እዩ። ብገዛእ ርእሱ ዝተኣማመነ ኣምላኽ እምበር ንሃና ወላ ሓንቲ ነገር መጽሓፍ ቅዱስ ኣብ ኢሳያስ እንታይ ኢልና ኣሎ መስለኩም? በሰር ኢና ኢሉና ኣሎ። ኣብ ሚዛን ከም በሰር ኢና ኢሉና። ኢሳያስ 40። ማያት ብኢዱ ዓሚቕ፣ ኢሳያስ 40:12። ንማያት ብኢዱ ዓሚቕ፣ ኢሳያስ 40። ብነጥሪ ዝመዘነ መን እዩ? ንመንፈስ ግዜ ንኾረቢት ድማ ብነጥሪ ዝመዘነ መን እዩ? ንመንፈስ ግዜ ንኾረቢት ድማ ብነጥሪ ዝመዘነ መን እዩ? ንመንፈስ እግዚኣብሔር ንኾረቢት ድማ ብነጥሪ ዝመዘነ መን እዩ? ንመንፈስ እግዚኣብሔር ዝመርመረ ወይስ መኻሪኡ ኮይኑ ዝመሃሮኸ መን እዩ? ምስ መን ተማኸረ? ኣእምሮ ዝሃቦ፣ እቲ ቅኑዕ መገዲ ኸኣ ዝመሃሮ፣ ፍልጠት ዘፍለጦ፣ መገዲ ምስትውዓል ድማ ዘርኣዮኸ መን እዩ? እንሆ ኣህዛብ ከም ሓንቲ ነጥቢ ኣብ ዕትሮ፣ ከም ሓንቲ በሰር ኣብ ሚዛን ይቑጸሩ። እንሆ ንደሴታት ከም ተጎጎ የልዕሎ እንዳበለ ይዛረብ። ድሕሪ እዚ መቸም ዘረባ ዘሎ ኣይመስለንን። መጽሓፍ ቅዱስ ግን እንታይ ኢሉ? በቃ ኩሉ ተኣኪቡሲ ኣብ ሚዛን ሓንቲ ጸጉረይ እንተዘንጥበላ፣ ሽዑ ኪሎ ዝኾነ ሚዛን ክመዝን ደልየሲ፣ እንታይ ለውጢ ተምጻላ? እታ በሰርሲ ናይ ጸጉሪ ዓይነይ ንጣብ ወይ ዝኾነ ይኹን እንታይ ለውጢ የምጻሉ ነቲ ሚዛን? ወላ ሓንቲ ለውጢ ዝበሃል ኣየምጻሉን። እታ በሰር ሃልያ ኣይሃልያ ወላ ሓንቲ ለውጢ ኣይተምጽን እያ። ወላ ሓንቲ ለውጢ ተምጽን እያ። እንድሕር ደኣ እዚኣ በሰር ኣላ ንገፋ ገለመለ ዝብል ሃልዩ ኣብ ኪሎታት ክመዝን ከሎ፣ ኣይተረድኦን ጽቡቕ ገይሩ እምበረይ በሰር ወላ ሓንቲ ለውጢ ኣየምጽን እዩ። ወላ ሓንቲ ለውጢ ነታ ሚዛን ሓፍ ኣየብላ፣ ንታሕቲ ኣየውርዳ፣ ወላ ሓንቲ ትርጉም ድበሃል ኣይህባን እዩ ነታ ሚዛን። ደሰይ ልክዕ ከምኡ ድማ መጽሓፍ ቅዱስና ንሕና ልክዕ ንዕኡ ንኣምላኽ ከምኡ ኢና፣ ወላ ሓንቲ ለውጢ ነምጽኣሉን ኢና። ነገር ግን ዓብዪ ክንብሎ ከለና ኣብ ህይወትና ኸዓ ዕቤቱ ይግለጽ። ግሩም ኢኻ እስኻ፣ ፍሉይ ኢኻ፣ ገለ ኢልና ከነምልኾ ከለና፣ በቃ መግለጺ ዘለና ጌርና ክንገልጾ ከለና፣ ከምኡ ኮይኑ ኣብ ህይወትና ይግለጽ እምበር፣ ሽዑ እግዚኣብሔር ይውሰኾ ከምኡ ኣይኮነን። ይውሰኾ፣ ዓብዪ ኢኻ ክንብሎ ከለናስ፣ ሽዑ ይዓቢ ይንፋሕ ገለ ኣይኮነን። እግዚኣብሔር ንበሎ ኣይንበሎ፣ ዓብዪ። ነገር ግን ከምኡ ክንብሎ ከለና ዕቤቱ ባኻ ግለጽ፣ ሰላሙ፣ ሓጎሱ፣ በረኸቱ፣ በቃ ንስኻ ፍሉይ ኢኻ፣ ፍሉይነቱ ባኻ ግለጽ፣ ሓለዋ፣ ኣዚኻ ንስኻ ግሩም ኢኻ፣ ግሩምነቱ ኣባኻ ግለጽ። ከምቲ ትብሎ ዘለኻ፣ ከምቲ ተረዳእካዮ፣ ከምቲ መጠን ዘስተውዓልካዮ፣ ከምቲ መጠን ኣሚንካ ዘምለኽካዮ፣ ከምኡ ድማ እግዚኣብሔር ኣባኻ ይገልጽ ዘለዎ ነገር። የሱስ ክርስቶስ ጎይታ እዩ። እንተዘይኮይኑ ንእግዚኣብሔር ወላ ንሱ ብገዛእ ርእሱ ተኣማሚኑ ኣነ ዝብል ኣምላኽ እዩ ንሱ። ብገዛእ ርእሱ ናህና ደገፍ ኣየድልዮን እዩ። ናህና ሓገዝ ኣየድልዮን እዩ። መን እዩ ፍልጠት ዝሃቦ? መን እዩ ዘማኸሮ? መን እዩ ምኽሪ ዝሃቦ? መን እዩ ከምዚ ዝበሎ? እንዳበለ መጽሓፍ ቅዱስ ይነግረና። ምስ መን ከ ተማኸረ? ምስ ማንም ኣይተማኸረን። ማንም ደገፍ እውን ኣየድልዮን እዩ እግዚኣብሔር። እሱ ፍሉይ እዩ። ከም ሰብ ኣይኮነን እግዚኣብሔር። ኣነ ኣለኹ ኢሉ። ማንም ኣይሕዘኒ፣ ማንም ኣይዓግተኒ፣ ማንም ሊሚት ደረት ኣይገብረለይ። ኣነ ኣለኹ እዩ ስመይ ኢሉ። ብርእሰይ ዝተኣማመን ኣነ ኣለኹ እየ፣ ኣለኹ። ኣብ ከመይ፣ ብኸመይ፣ በየን፣ ኣበይ፣ እንታይ ብዘየገድስ ኣለኹ ኢሉ። የሱስ ክርስቶስ ጎይታ እዩ። ኣለኹ እዩ ስሙ ንሱ። ከምዚ ናይ ሰብ ነገር፣ ንሕና ናይ ሰብ ነገር ስለ ንፈልጥ፣ ናይ ሰብ ነገር ስለ ንርዳእ፣ ወይ ምስ ሰባት ስለ ዘለና፣ እቲ ናይ ተዓብያና ናይ ሰብ ስለ ዝኾነ፣ ኩሉ ነገራትና ንኣምላኽ ከኣ ኣብቲ ናይ ሰብ ሓሳብ ነእትዎ እሞ፣ ከምቲ ናይ ሰብ ሓሳብ ጌርና ንርድኦ። ከምኡ ኣይኮነን እግዚኣብሔር። የሱስ ክርስቶስ ጎይታ እዩ። ሓለፋ ኣእምሮና እዩ እግዚኣብሔር። ሓለፋ እቲ ምርዳእና እዩ እግዚኣብሔር። ሓለፋ እቲ ቃላትና እዩ እግዚኣብሔር። ሓለፋ ኩሉ እቲ እንብሎ፣ እነምልኾ ድዩ ንዝምሮ ካልእ እውን እንተሃለወ ሓለፉ እዩ እግዚኣብሔር። ሓለፉ እዩ እግዚኣብሔር። ቃላት መግለጺ ስለ ዘይብሉ ኢና ጳውሎስ እንታይ ኢሉ? ንሰብ ክንገር ዘይተፈቕደ ኢሉ። እንታይ ማለት እዩ? ቋንቋ ኣይተዋህበናን ኢሉ ማለት እዩ። ንዕኡ ክንገልጾ በን። ስለዚ መግለጺ የብሉን ኢሉ። ክብሪ ንኣምላኽ ይኹን። ቋንቋ ኣይተዋህበን። ስለዚ መግለጺ የብሉን ኢሉ። ክብሪ ንኣምላኽ ይኹን። ክንገልጾ ንፍትን ዘለናስ ብኸፊሉ ዋጉ ዋጎ ኢና ኢልና። ዋጉ ዋጎ ማለት ከምዚ እንታይ ዝበሃል ዓይነት እምበረይ፣ ሙሉእ ብሙሉእ ኣይንርእዮን ኢና ዘለና። ሙሉእ ብሙሉእ ንገልጾ ኣይኮናን ዘለና። የሱስ ክርስቶስ ጎይታ እዩ። ዕርቡን እዩ ዝብለና መጽሓፍ ቅዱስ። ብኸፊሉ ደኣ እምበር ብምልኣት ኣይኮነን። ስለዚ ሓለፋ እቲ ንብሎ እዩ እግዚኣብሔር። ሓለፋ እቲ ንርድኦ እዩ እግዚኣብሔር። ንሱ ደረት ዘይብሉ ኣምላኽ እዩ። ንዳዊት እውን ከምኡ ኢልዎ ኣሎ። ቤት ክሰርሓልካ ምስ በሎ፣ ከመይ ዝበለት ቤት ኢኻ ንዓይ ትሰርሓለይ ኢልዎ። ሰማይ ዙፋነይ፣ ምድሪ ድማ መርገጺ እግረይሲ፣ ከመይ ዝበለት ቤት ኢኻ ንዓይ ትሰርሓለይ? ከመይ ዝበለት፣ ኣብ ምንታይ ኢኻ ክትዓጽወኒ? ሃምታይ ኢኻ ክትዓቑረኒ? ሃምታይ ኢኻ ክትልኩተኒ? ሲ ሰማይ ዙፋነይ፣ ምድሪ መርገጽ እግረይ። ነገር ግን እቲ ሓሳብ ልቡ ስለ ዝተረድአ ባሪኾ፣ ግን ኣነ ቤት ዘድልየኒ ኣይኮንኩን፣ እንተደልየ ኩሉ ክገብር ድኽእል እየ ኢልዎ። እተን ኣብ መሮር ዘለዋ ንሰን እውን ናተይ እየን ኢልዎ። ኣይኮነን ዶ ኣብዚ ገለ ዘለዋ ገለ ትህበኒ ዕሽርካ ገለ ሓሓሪድካ ገለ ደይኮነሲ፣ ወላ እተን ኣብ መሮር ዘለዋ ንሰን እውን ናተይ እየን ኢልዎ። ተደልየሲ ዝልምን ገለ በጃኻ ገለ ዝብል ኣይኮንኩን ኢልዎ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ሓለፋቲ ንርድኦ፣ ሓለፋቲ ነስተውዕሎ፣ ሓለፋቲ ንዝምረሉን ንቓንየሉን ወይ እንገጥመሉን ንሰብከሉን እንብሎ ሓለፉ ዝኾነ ኣምላኽ እዩ እግዚኣብሔር። ሓለፉ እዩ ማለትና ኮይኑ ልዕሊኡ መግለጺ ስለ ዘይብልና እንብሎ ደኣ እምበር እግዚኣብሔር ሓለፉ እዩ። ኣምላኽ ብመንፈሱ ዝግልገል ኣምላኽ እዩ። ብመንፈሱ ዝግልገል፣ ደገፍ ኣየድልዮን እዩ እግዚኣብሔር። ንሕና ኣገልጊልናዮ ኣየገልጊልናዮ ወላ ሓንቲ ነገር ኣይንምልኣሉን ኢና። በቃ እግዚኣብሔር ኣምላኽካ ኣገልግል ኢሉ፣ ንሱ ድማ እንጌራኻን ማይካን እንታይ ክገብር ኢሉ? በቃ ክትባረኽ ኢኻ ተገልግል እምበር፣ እንተዘየገልገልካስ እግዚኣብሔር ኣእማን የተንስእ፣ ኣድጊ የተንስእ። የሱስ ክርስቶስ ጎይታ እዩ። እግዚኣብሔር ብመንፈሱ ዝግልገል ኣምላኽ እዩ። ብመንፈሱ ዝግልገል ኣምላኽ እዩ። ንኣምላኽ ዝበቅዕ ሰባት ኮይንና እንተተፈለና፣ ንዕኡ እንተጎየና መርሓባ፣ እንተዘይኮነኸ እግዚኣብሔር ብመንፈሱ ዝግልገል ኣምላኽ እዩ። ስም እግዚኣብሔር ይባረኽ። ኣነ፣ ኣነ ዝብል እግዚኣብሔር ኣብ ዝኾነን ከም ዝኾነን ኣለኹ ዝስሙ እግዚኣብሔር ብርእሱ ዝተኣማመን ኣምላኽ እዩ ንሱ። ደገፍ ናይ ማንም ኣየድልየን። ደገፍካ ኣየድልየን ይበልዎ ነቲ ጎንኹም ዘሎ። ክትድግፎ ኢልካ ከይትሓስብ እግዚኣብሔር ደገፍካ ኣየድልዮን እዩ። ክትባረኽ ኢልካ ግን ጉየ፣ ኣገልግል በሎ። ክትባረኽ ኢልካ ገለ ንጽቡቕ ንዓኻ ነዛ ርእስኻ ክጥዕመካ ኢልካ ኣገልግል። በቃ ንእግዚኣብሔር ተፈለ፣ ተቐደስ፣ ኩሉ ኩነሉ ንእግዚኣብሔር። ነዛ ርእስኻ ንኣምላኽ ኢልካ ግን ሃሊኻ ሃሊኻ እግዚኣብሔር ወላ ሓንቲ ነገር እሱ ፍቕሪ ደሪኽዎ እዩ ናባና መጺኡ። ክብሪ ንኣምላኽ ይኹን። እምበር ብዘይ ብኣናሲ በቃ ሼክ ዝኸውን ኣይኮነን። የሱስ ክርስቶስ ጎይታ እዩ። ፍቕሪ ደሪኽዎ ንዓና ከድሕነና እዩ ላዕልን ታሕትን ኢሉ እምበረይ፣ እዚ ንሕና ብዘይ ብኣና የሱስ ክርስቶስ ጎይታ እዩ። እሱ ካብ ዘላለም ንዘላለም ኣምላኽ እዩ። ክብሪ ንኣምላኽ ይኹን። ካብ ዘላለም ንዘላለም እዩ ንሱ። ንሕና ቅድሚ ምምጻእናሲ ብገዛእ ርእሱ ዝነበረ ኣምላኽ እዩ። ብገዛእ ርእሱ ዝነበረ ኣምላኽ። ንሕና ወላ ሓንቲ ነገር ኣይንምልኣሉን ኢና። ወላ ሓንቲ ነገር፣ ወላ ሓንቲ፣ ወላ ሓንቲ። ንሙሴ ደገፍ የድልዮ ይኸውን፣ ንኣምላኽ ግን ደገፍ ኣየድልዮን እዩ። ንዓኻ ደገፍ የድልየካ ይኸውን፣ ንኣምላኽ ግን ደገፍ ኣየድልዮን እዩ። ኣየድልዮን እዩ። ክበጽሓካ እግዚኣብሔር ናትካ ደገፍ ኣየድልዮን እዩ። እግዚኣብሔር ኣብ ህይወትካ ይኹን ኣብ ኩሉ ኣብ ዝኾነ ክሰርሕ ደገፍካ ኣየድልዮን እዩ። መጽሓፍ ቅዱስ እንታይ ኢሉ? ጽባሕ ሓድሽ ነገር ክገብር እዩ እግዚኣብሔር እሞ ንሓግዞ ኩላህና ንሰለፍ ዲሉ? ኖ፣ ኖ፣ ተቐደሱ። በቃ ከምቲ ንሱ ዝደልየኩም ኮንኩም ተቐዲስኩም ጥራሕ ተጸባበይዎ እምበረይ፣ በቃ ደገፍ ኣየድልዮ፣ ሓገዝ ኣየድልዮ። ተደልዩ ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣብ ሰዓቱ ደበኽ ድብል ኣምላኽ እዩ። የሱስ ክርስቶስ ጎይታ እዩ። እግዚኣብሔር ብርእሱ ዝተኣማመን ኣምላኽ እዩ። ከም ሰብ ኣይኮነን እግዚኣብሔር። ንኣምላኽ ጥራሕ ኢና ክንፈልጦ ዘድልየና። ንኣምላኽ ጥራሕ ኢና ከነስተውዕሎ ዘድልየና። ከምቲ ንሱ ዝደልየና ጥራሕ ክንከውን እዩ። ሓደ ሓደ ግዜ ከምኡ ይመስለና እዩ። ከምዚ በቃ ስለ ዘይደገፍክዎ እኮ እዩ። ወላ ብኣፍና ተዘይበልናዮ ልብና ከምኡ ዓይነት ሓሳብ መጸና ኾን። ስለ ዘይደገፍክዎ፣ ንኣምላኽ ደገፍ ኣየድልዮን እዩ። ጽባሕ እግዚኣብሔር ሓድሽ ነገር ክገብር እንታይ ግበሩ ኢሉ መጽሓፍ ቅዱስ? ተቐደሱ። ከምቲ ንሱ ዝደልየካ ጥራሕ ኮንካ ተጸባበዮ። ኣብቲ ግንቢ መሐለዊኻ ኮንካ ተጸባበዮ ጥራሕ። ደገፍ ኣየድልዮን እግዚኣብሔር። ከም ዝደለዮ፣ ብዝደለዮ እግዚኣብሔር ክበጽሕ እዩ። እግዚኣብሔር ክወርድ እዩ። ከገርም እዩ እግዚኣብሔር። እግዚኣብሔር ምስ በጽሓና ኢሉ ዳዊት፣ እዚኣቶም እግዚኣብሔር ዓብዪ ግብሪ ገበረሎም፣ ንሳቶም ድማ ተሓጎሱ ተባሂልና ኢሉ። እግዚኣብሔር ዓብዪ ግብሪ ገይርልና፣ ንሕና ኸዓ ተሓጒስና ኢሉ። ንሕና ንሕጎስ ጥራሕ ኢና፣ ዝገብር ግን ንሱ እዩ። ክብሪ ንኣምላኽ ይኹን። ደገፍና የድልዮን እዩ እግዚኣብሔር። ጥራሕ ከምቲ ንሱ ዝደልየና ኮይንና ምቋም ጥራሕ እዩ ንዓና ዘድልየና። ንሱ ባዕሉ ከመይ ገይሩ ከም ዝጭንድሕ ሰማያት፣ ከመይ ገይሩ ከም ዝወርድ፣ ከመይ ገይሩ እሱ ይኽእለሉ እዩ። የሱስ ክርስቶስ ጎይታ እዩ። ስለዚ ኣነ ስመይ ኢልዎ፣ ኣለኹ፣ ዘለኹ እየ ዘለኹ ኢልዎ። ኣለኹ እዩ ስመይ ኢልዎ። ኣለኹ። ማንም ወላ ፈርዖን ይተንስእ ኣለኹ ኢሉ። ናብ ፈርዖን እዮም ዝኸዱ ዘለዉ። ኣለኹ እዩ ሽመይ ኢሉ። ኣለኹ። ወላ ኣብ ቤት ፈርዖን ኣለኹ። ኣለኹ። ፈርዖን ኣይዓግተኒ፣ ገለ ይሕዘኒ፣ ገለ ደረት ኣይገብረለይ፣ ኣለኹ። ርእሱ ዝተኣማመነ ኣምላኽ የሱስ ክርስቶስ ጎይታ እዩ። ካልኣይ ትርጉም ናይቲ ሓሳብ ድማኒ ህልውንኡ ኣብ ኩሉ ዝኾነ ህያው ማለት እዩ። ክብሪ ንኣምላኽ ይኹን። ኣለኹ ኢልዎ። ህልውንኡ ኣብ ኩሉ ዝኾነ፣ ህልውንኡ ኣብ ኩሉ ኣለኹ እየ፣ ኣነ ዘለኹ እየ ዘለኹ፣ ኣለኹ ክብሎ ከሎ ህልውንኡ ኣብ ኩሉ ዝኾነ ህያው ኣምላኽ ምዃኑ እዩ ዝገልጸሉ ዘሎ። ህያው ኣምላኽ ኣብ ኩሉ ህልውንኡ ኣነ ኣለኹ። በቃ መዓስ ኩሉ ሳዕ ኣለኹ። ሕጂ ኣለኹ፣ ጽባሕ ኣለኹ፣ ድሕሪ ጽባሕ ኣለኹ፣ በቃ ኣለኹ። ኣነ ኣለኹ። ኣብ ዝሓለፈ ኣለኹ፣ ኣብ ሎሚ ኣለኹ፣ ኣብ ዝመጽእ ኣለኹ፣ ኣለኹ እዩ ስመይ። ኣለኹ እየ ዝበሃል ህያው፣ ህልውንኡ ኣብ ኩሉ ቦታን ብኩሉን ኣብ ኩሉን ዝኾነ ኣምላኽ ማለት እዩ። ደቂ እስራኤል ኣብ ሰዓት እዚ ክህቦም ከሎ ናበይ ከም ዝወፁ እግዚኣብሔር ይፈልጥ እዩ። መገዶም ይፈልጥ እዩ። ከመይ ምዃኖም ይፈልጥ እዩ። ናበይን እንታይን እግዚኣብሔር ዝስወሮ ኣይኮነን። ኩሉ ስለ ዝፈልጥ እዚ ስም እዚ ሂብዎም። ኣለኹ እዩ ሽሙ። ስለዚ ናብ ምድረ በዳ ክኸዱ ከለዉ ሽሙ እንታይ እዩ? ኣለኹ። ወላ ኣብቲ ምድረ በዳ ኣለኹ። ኣብቲ ውግእ ክብርትዖም ከሎ፣ ውግእ ክለዓሎም ከሎ፣ ጠፋና ክብሉ ከለዉ ኣለኹ እዩ ስሙ። ንድሕሪት ዝምለስ ኣምላኽ ኣይኮነን። ጠሚና፣ ጸማና ክብሉ ከለዉ ኣለኹ እዩ ሽሙ። ናይ ብሓቂ ኸኣ ርእይዎም። ይርከበሎም ነይሩ፣ ደበ ክብል ኣለኹ ክብሎም ነይሩ። ስለዚ ኣለኹ ክብሎም ከሎ፣ እዚ ስም እዚ ክህቦም ከሎ፣ ንመንን እንታይን ኣበይን ይህብ ከም ዘሎ እግዚኣብሔር ይፈልጥ ኣሎ። ስለዚ እዩ ኣለኹ ኢሉ። ናበይ ከም ዝሓልፉ ሙሴ ይፈለጦን ክኸውን ይኽእል እቲ መገድታት። እግዚኣብሔር ግን ስለ ዝፈለጦ ኣለኹ እዩ ሽመይ ኢልዎ። ኩሉ ሳዕ ኣለኹ ኢልዎ። ኣብ ምድረ በዳ ኣለኹ፣ ክትጠምዩ ክትጸምኡ ኣለኹ፣ ለይትን ቀትርን ኣለኹ፣ መገዲ ክጠፍኣኩም ኣለኹ፣ ኣብ ኩሉ ኣለኹ። የሱስ ክርስቶስ ጎይታ እዩ። ክጠምዩ ኣለኹ፣ ኣለኹ። የሱስ ክርስቶስ ጎይታ እዩ። ብዙሕ ሽግር ክሓልፉ ከለዉ፣ ብግሉ ይኹን ሙሴ፣ ብማሕበር ይኹን ኩላቶም ዝሓልፍዎ ብዙሕ ነገራት ነይርዎም። ኣለኹ እዩ ግን ሽሙ እግዚኣብሔር። ናይ ብሓቂ ኸኣ ስሙን ባህሪን በበይኑ ስለ ዘይኮነ ኣለኹ እዩ ሽመይ ኢልዎ፣ ሕቑኡ ሂብዎ ይፈልጥን እዩ። የሱስ ክርስቶስ ጎይታ እዩ። ኣለኹ እዩ ሽመይ ኢልዎ፣ ኣብ ኩሉ ኸኣ ኣለኹ ኮይኑ ኸኣ ናይ ብሓቂ ኸኣ ተረኺቡ ኣሎ። የሱስ ክርስቶስ ጎይታ እዩ። ክሰዓሩ ዘይግብኦም ደቂ ዓናቕን፣ thank you፣ ደቂ ዓናቕን ካልኦትን ውግኣት ክንደይ እሞ ኸኣ ደቂ እስራኤል ውግእ ተማሂሮም ኣይፈልጡ። ሓንቲ መዓልቲ ኳሕ ኣቢሎም ኣይፈልጡ፣ ገለ ይፈልጡ፣ ወላ ሓንቲ ነገር ዝፈልጥዎ ነገር ደይብሎም፣ ወላ ሓንቲ ነገር ኣፍልጦ ደይብሎም። ክንደይ ነገስታት ስዒሮም? 32 ዝኸውን ነገስታት ስዒሮም። ክንደይ ነገስታት እንዳሰዓሩ፣ ንቕድሚት እንዳደፍኡ። ከምቲ ዓንቶይ ዝበልኩኹም፣ እግዚኣብሔር ሓድሽ ነገር ክገብር እዩ እሞ ተቐደሱ ከም ዝበሎ፣ ካብ ቅድስና ክዘብሉ ከለዉ ጥራሕ ዝሰዓሩ ነይሮም። ከምቲ እግዚኣብሔር ዝደልዮም ዘይኮይኖም ክርከቡ ከለዉ ይሰዓሩ ነይሮም። ከምቲ እግዚኣብሔር ዝደልዮም ኮይኖም ክረኽቡ ከለዉ ግን ይስዕሩ ነይሮም። መን እዩ ዝስዕር ነይሩ? እግዚኣብሔር። እግዚኣብሔር እዩ ዝስዕር ነይሩ። ንሳቶም ኣይኮኑን ዝስዕሩ ነይሮም። ጥራሕ ንሳቶም ከምቲ እግዚኣብሔር ዝደልዮ ከምኡ ኮይኖም ይጸንሑ እሞ እግዚኣብሔር ድማ ኣባታቶም ዓወት ኮይኑ ይግለጽ። የሱስ ክርስቶስ ጎይታ እዩ። ብዝኸድዎ ኩሉ ኸኣ ይዕወቱ ነይሮም። ኣለኹ እዩ ሽመይ ኢልዎም፣ ሕቑኡ ሂብዎም ኣይፈልጥን እዩ እግዚኣብሔር። ኣብ ኩሉ ዓወት እንዳተጓናጸፉ ክኸዱ ከለዉ ንሪኦም። ናይ ጻድቕ መከራ ኢለና መጽሓፍ ቅዱስ ብዙሕ እዩ። ናይ ጻድቕ መከራ ብዙሕ እዩ። እግዚኣብሔር ግን ካብ ኩሉ፣ ካብ ከፊሉ ኣይኮነን፣ ካብ ገለገለ ኣይኮነን፣ ካብ ኩሉ የናግፎ። ናይ ጻድቕ መከራ ብዙሕ እዩ። ወፅየ ክትብል ከለኻ በዚ ገለ ቅበለካ፣ በዚኣ ኸኣ ወፅየ ክትብል ከለኻ በዚ ኸኣ ገለ በቃ ይሓይሽ ዶ ኣለዉ ምተበልካ፣ ካብ ማይ ወፅየ ክትብል ከለኻ ሓዊ ቅበለካ፣ ካብ ሓዊ ወፅየ ክትብል ከለኻ ሃልሃልታ ሓዊ ቅበለካ። እንዳገደደ ዝኸይድ እምበር እንታይ እዩ ትብል ኢልና ኣይሓብኣልናን መጽሓፍ ቅዱስ። ክብሪ ንኣምላኽ ይኹን። ናይ ጻድቕ መከራ ብዙሕ ኢልና ኣይሓብኣልናን መጽሓፍ ቅዱስ፣ ኣይሓብኣልናን። ኣጆኹም ጥራሕ ኣይኮነን ዝብለና፣ ብግልጺ እዩ ዝነግረና። ናይ ጻድቕ መከራ ንኣምላኽ ምስ ሰዓብካ፣ የሱስ እንታይ ኢሉ? ኣነ ንዓለም ስዒረ እየ እሞ ንስኻትኩም ድማ እንታይ ግበሩ ኢሉ? ፈተና ድበሃል የለ፣ ገለ ድበሃል የለ፣ ገለ ፒሲ በቃ ኩሉ ገለ ይበለን። ኣሎ ግን ኣጆኹም፣ ኣነ ንዓለም ስዒረ እየ እሞ ንስኻትኩም ድማ ኣጆኹም ኢልና። ኣጆኹም ክትስዕሩ ኢኹም። የሱስ ክርስቶስ ጎይታ እዩ። ምኽንያቱ ክሳዕ መወዳእታ ዓለም ኢልዎም ኣነ ምሳኻትኩም እየ። ክብሪ ንኣምላኽ ይኹን። ክሳዕ መወዳእታ ዓለም ምሳኻትኩም እየ። ኣለኹ እዩ ሽሙ ንሱ። ኣለኹ። ኣለኹ ስለ ዝኾነ በቃ ኣብ ዝኸድካ ኺድ፣ ከም ዝኾንካ ኹን፣ ኣለኹ እዩ ሽሙ ንሱ። ዝሓድግ ኣምላኽ ኣይኮነን። ዝገድፍ ኣምላኽ ኣይኮነን። ዝጥንጥን ኣምላኽ ኣይኮነን። የሱስ ክርስቶስ ጎይታ እዩ። ስለዚ ደቂ እስራኤል ብብዙሕ ክሓልፉ ከለዉ እግዚኣብሔር ግን ገዲፍዎም ደይፈልጥ። በዓል እቶም 12 እያሱን ካሌብን ዝርከብዎም ከይዶም ሪኦም ምስ ተመልሱ ሕማቕ ዜና ሒዞም መፂኦም። በቃ ንሳቶም ኣንበጣ ኢና ኣብ ቅድሚኦም ኢሎም ዛዚሞም። በቃ ሕፅር ዝበለ መግለፂ ስኢኖምሉ በቃ ኣንበጣ ኢና። ኣንበጣ እንታይ ዝበሃል ሪኦም ዶ ትፈልጡ? ልክዕ ከምኡ ኢና ኢሎሞ። ኣይ ኢሎም ከልቅሱ ሓዲሮም። እቲኦም ግን ክብሪ ንኣምላኽ ይኹን። እቲ ዘጽልለሎም ካባታቶም ኣግሊሱ እሞኒ ጸገም የለን ኣይትፍርሁ፣ እንጀራና እዮም ክንበልዖም ኢና። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። እቲ ንኣምላኹ ዝፈልጥ ህዝቢ ክገብርን ክብርትዕን እዩ። ንኣምላኹ ዝፈልጥ ህዝቢ ከምዚ ካብቲኦም ዝተፈለየ ወላ ሓንቲ ነገር ጉብዝና ገለ ወላ ሓንቲ ነገር ኣይነበሮምን። ካብቲኦም ተፈለየ ወላ ሓንቲ ነገር ኣይነበሮምን። ያሱን ካሌብን ገለ ፍሉያት ዓይነት ሰባት ስለ ዝነበሩ ይኮኑን። ንእግዚኣብሔር ኣምላኾም ግን ስለ ዝተረድኡ ፍሉይ መንፈስ ድማ ነበሮ ብለና መጽሓፍ ቅዱስ። እቲ መንፈስ እግዚኣብሔር ስለ ዝነበሮ ብመንፈስ እግዚኣብሔር ተደሪኹ ዝብሎ ዝነበረ ደኣ እምበር ንኣምላኹ ስለ ዝፈልጥ ደኣ እምበር ፍሉይ ዝኾነ ገለ ነገር መሳርያ ስለ ዝነበሮ እውን ኣይኮነን። የሱስ ክርስቶስ ጎይታ እዩ። ንኣምላኹ ዝፈልጥ ህዝቢ። ስለዚ ዝፈልጡ ስለ ዝኾኑ እዞም ሰባት እዚኣቶም ክብርትዑ ከለዉ ንሪኦም፣ ክሳዕ መወዳእታ ድማ ብብርትዐ ኸዓ መገዶም ክውድኡ ከለዉ ኸዓ ንርኢ። እቲኦም ድማ ንኣምላኾም ኣይፈልጡ እንዳተዋሕጡ ክኸዱ ከለዉ ድማ ንርኢ። ናይ ጻድቕ መከራ ብዙሕ እዩ፣ ብዙሕ እዩ፣ ብዙሕ እዩ። እግዚኣብሔር ግን ካብ ኩሉ የናግፎ። እቲ ዘናግፍ ኣምላኽ ግና ኣሎ ኣብ ኩሉ ይብለን። ኣለኹ እዩ ንሱ፣ ኣለኹ እዩ ንሱ። ካበይ ኢኻ ክትወፅእ ትደሊ? ካበይ ኢኻ ክትናገፍ ትደሊ? ንሱ ግን ስሙ እንታይ እዩ? ኣለኹ እዩ። ስለዚ ኣለኹ ስለ ዝኾነ ስሙ ንሱ ካብ ኩሉ የናግፍ እግዚኣብሔር፣ ካብ ኩሉ የውፅእ እግዚኣብሔር። መድሓኒ ንሱ። ስም እግዚኣብሔር ይባረኽ። ኣብ ራእይ ዮሃንስ ምዕራፍ 1 ጥቕሲ 17 ሓደ ነገር ይብለና። 1:17። 1:17 ጀሚረ ከንብቦ እየ። ምስ ርኤኽዎ ድማ ከም ምዉት ኮይነ ኣብ ኣእጋሩ ወደቕኩ። ንሱ የማናይ ኢዱ ኣንበረለይ ከምዚ እናበለ፣ ኣነ እቲ ቀዳማይን ዳሕራይን እቲ ህያውን እየ እሞ ኣይትፍራህ። ሞይተ እውን ነበርኩ፣ እንሆ ኸዓ ንዘለኣለም ዓለም ህያው እየ፣ ንዘለኣለም ህያው እየ፣ መርሖ ሞትን ሲኦልን ከኣ ኣሎኒ ኢልዎ። ክብሪ ንኣምላኽ ይኹን። ኣብዚ ዮሃንስ ሃዋርያ እዩ ዝርኢ ዘሎ። እቲ ሃዋርያ እንዳረኣየ ከሎ ጎይታ የሱስ ክርስቶስ ተገሊጹ። ካብ ላዕሊ ጀሚርና ብዙሕ ምግላጽ ከም ዝረኣየን ከም ዝረኸበን ካብ ጎይታ ንርኢ። ኣብዚ ሓሳብ እዚ ድማ ሓደ ነገር ኢልዎ፣ ኣነ እቲ ቀዳማይን ዳሕራይን ህያው እየ። እቲ ቀዳማይ እየ፣ እቲ ዳሕራይ እውን እየ። ቀዳማይ ዳሕራይ ፕላስ ድማ ህያው ከኣ እየ ኣብ ኩሉ ኢልዎ። ሞይተ ነይረ፣ ሕጂ ኸኣ ተንሲኤ ኣለኹ፣ ህያው እየ ኸኣ ኢልዎ። ደጊሙ ኸኣ ህያው እየ ኢልዎ። ክብሪ ንኣምላኽ ይኹን። ህያው ዘለኹ ህያው፣ ክብሪ ንኣምላኽ ይኹን። ህያው ኣብ ኩሉ ኣለኹ እዩ ንሱ። ንሱ ዘይብሉ ዘመናት ተራእዩ ተሰሚዑ ኣይፈልጥን እዩ። ግዜያት ወይ ካልእን ኣይፈልጥን እዩ። ኣብ ኩሉ ንሱ ኣለኹ እዩ። ንሱ ከም ስሙ እዩ። ክብሪ ንኣምላኽ ይኹን። ስለዚ ሞይተ ነይረ፣ ግን ኣነ ህያው እየ፣ ስለዚ ክመውት ኣይክእልን እየ ይብል ኣሎ። ኣነ ህያው ስለ ዝኾንኩ፣ ኣነ ከም ስመይ ስለ ዝኾንኩ፣ ኣነ ዘለኹ እየ፣ ስለ ሞይተ ስለ ዘለኹ፣ ስለ ዝኾንኩ ዘለኹ እየ፣ ዘለኹ ኣለኹ ስለ ዝኾንኩ፣ ሞይተ ነይረ ርግጽ፣ ግን ሞይተ ክጠፍእ ኣይክእልን እየ። ኣነ ከም ስመይ እየ እዩ ዝብሎ ዘሎ። ኣነ ከም ስመይ እየ። ስለዚ ከም ስመይ ስለ ዝኾንኩ ሞይተ ነይረ፣ ግን ህያው እየ። ህያው እየ። ሓይሊ ሞት ኣጽኒዑ ክሕዞ ዘይተኻእለ፣ እቶም መላእኽቲ እንታይ ኢሎሞ ነተን ኣንስቲ? ነቲ ህያው ዶ ኣብ ማእከል ምዉታት ትደልዮ ኣለኽን? ንሱ ከምቲ ዝበሎ ተንሲኡ። ሃሌሉያ! ከምቲ ዝበሎ፣ ንሱ ዝብሎን በበይኑ ኣይኮነን። ከምቲ ዝበሎ ኢሉ ዝገብር ኣምላኽ እዩ። ኣነ ንቓለይ ክተግሃሉን ከም ዝፍጸም ድማ ክገብሮን እየ ዝበለ ኣምላኽ ንቓሉ ዝፍጽም፣ ሞት እውን ወላ እንተኾነ ንቓሉ ክዓግቶ ኣይክእልን እዩ። የሱስ ክርስቶስ ጎይታ እዩ። ስመይ ዘለኹ እየ እንድሕር ዳ ኢሉ ኣለኹ እዩ ንሱ። ከምቲ ዝበሎ ንሱ ኣብ ማእከል ምዉታት ነቲ ህያው ኣለኹ እኮ እዩ ንሱ። ኣለኹ እዩ ንሱ። ስለዚ ኣለኹ ተኾይኑ ምስቶም ኣርባዕተ ነጥቢ ዝተገብሮም ከመይ ኢልካ ምስኦም ትደልዮ? ኣለኹ እዩ ንሱ ስሙ። ክብሪ ንኣምላኽ ይኹን። ሰብ ደረት ይህልዎ ኸውን፣ እግዚኣብሔር ግን ደረት የብሉን። ዘተኣማምን ኣምላኽ እዩ። ዘተኣማምን ኣምላኽ እዩ። ምናልባት ሰብ መወዳእታ ስለ ዘለዎ ድሕር ዳ ተሰማሚዕካ፣ that's why እዚ ዓዲ፣ ዓዲ ሕጊ እዩ። ዓዲ ሕጊ ስለ ዝኾነ ዝኾነ ይኹን ነገር እንዳተፈራረምካ ኢኻ ትገብር። ከምዚ በዓል ዓድና ወይ ካልእ ግርህ ኢልካ ግን ብእምነት ብዙሕ ግዜ ሓበሻ ንገብሮ፣ ጎይታ ብርኽ ኣብለና። ብእምነት እንገብሮ ደሓር መሊስና ኸዓ እንኾኖ ኸዓ ካልእ ነገራት፣ ከምኡ ዓይነት ነገራት ምስ ሰብ ክትገብር ደይትኽእለሉ ምኽንያት ብዙሕ ምኽንያታት ኣሎ። ሓደ ካብቲ ምኽንያት እንታይ ይመስለኩም? ሰብ መወዳእታ ኣለዎ። መዓስ ከም ዝኸይድ ይፈልጥ ድዩ ሰብ? መዓስ ከም ዝኸይድ ዝፈልጥ ኣለና ማእከልና? ክንድዚ ክጸኒሕ ዝብለኒ ኣለና? ወላ ሓደ ዝፈልጥ የለን። መዓስ ከም ዝኸይድ ዝፈልጥ የለን። ስለዚ ወላ ካልእ እውን እንተተረፈ፣ ስለ ዘይንተኣማመን ደይኮና፣ ስለ ዘይንቀባበል ዘይኮና፣ ስለ ንጠራጠር ገለመለ ስለ ዝኾንና ዘይኮናሲ፣ ኩሉ ከም ዘለዎ ክንሱ፣ ነገር ግን መወዳእታ ዘለና ሰባት ስለ ዝኾንና። ሎሚ ተዘራሪብና ኣብቲ ኣፍ ደገ ምንጣቕ ይኸውን ኣይንፈልጥን፣ ወይ ንኸደሉ ናብ ጎይታ ሰዓት ዝኣክል ይኸውን ኣይንፈልጥን። ስለዚ እንታይ ኢኻ ትገብር? ኩሉ ነገር። ስለዚ ንሰብ ገለ ናይ ገንዘብ ምስምማዕ እንድሕር ደኣ ጌርካ፣ ናይ ገንዘብ ምስምማዕ ጌርካ ክንድዚ ገለ ተባሂልካ፣ ድሕር ደኣ ደይተፈራረምካ ዝኾነ ይኹን ነገር ኣብኡ ከለኻ ብእምነት እንድሕር ደኣ ኬድካ፣ እዚ ሓዊ እዚ ወይ ድማ እዛ ሓፍቲ እዚኣስ ናብ ጎይታ ዝኸደሉ ግዜ እንድሕር ደኣ ኣኺሉሲ፣ ልብኻ ምስኡ ትኸይድ። ሓቀይ እንደ እንድሕር ደኣ ሓቂ ክንዛረብ ኮይንና ማለት እዩ። ምኻዱ ጥራሕ ደይኮነ፣ ምስኡ ኸዓ ሒዝልካ ዝኸደ ነገር ስለ ዘሎ፣ ልብኻ ኣፈራረቕ ብዙሕ ነገራት፣ ብዙሕ ነገራት ስለ ዘጋጥም ኮሚታት እየ። ስለ ዘይተኣምነ ኣይኮነን፣ ግን ሰብ መወዳእታ ዘለዎ ስለ ዝኾነ፣ ሰብ ደረት ዘለዎ ስለ ዝኾነ፣ እግዚኣብሔር ኣምላኽ ግና ዘተኣማምን ሓደ ካብቲ ዝዓበየ ነገር መወዳእታ ዘይብሉ ኣምላኽ ስለ ዝኾነ እዩ። ህያው እዩ ንሱ። ህያው እዩ ንሱ። ንዘለዓለም ህያው ኮይኑ ዝነብር ኣምላኽ እዩ ንሱ። ድላይካ ሃቦ፣ ድላይካ ኪዳን እቶ ምስኡ፣ ድላይካ ተሰማማዕ፣ ድላይካ ኩን ምስ እግዚኣብሔር ኣምላኽ። እግዚኣብሔር ህያው እዩ ኩሉ ሳዕ። መወዳእታ ይብሉን እግዚኣብሔር። መወዳእታ ይብሉን እግዚኣብሔር። መወዳእታ ይብሉን እግዚኣብሔር። ደተኣማምን ኣምላኽ እዩ። ህያው እዩ ንሱ ኩሉ። መወዳእታ ዘይብሉ ህያው ዝኾነ ኣምላኽ ስለ ዝኾነ፣ ኣብ ኩሉ፣ ኧረ ህያው ጥራሕ ዘይኮነስ፣ ንምዉት ነገርካ እውን ህይወት ዘልብስ ኣምላኽ እዩ ንሱ። ህያው ኮይኑሲ፣ ንዓና ከማን ምዉታት ብበደልናን ብኣበሳናን ዝነበርና ህያዋን ገይርና። ስም እግዚኣብሔር ይባረኽ። ህይወት ዘለዎ እግዚኣብሔር ህያው ዝኾነ ኣብ ኩሉ ነገር እዩ። እቲ ንዓና ዝኸበደና ንዕኡ ይከብዶን እዩ። እቲ ንዓና ዝጨነቐና ንዕኡ ይጨንቆን እዩ። የሱስ ክርስቶስ ጎይታ እዩ። ደረት የብሉን እግዚኣብሔር። መወዳእታ የብሉን እግዚኣብሔር። ህያው እዩ ኣብ ኩሉን ብኩሉን ንሱ። ፍሉይ ኣምላኽ እዩ። ከም ሰብ ኣይኮነን እግዚኣብሔር። ስለዚ መጽሓፍ ቅዱስ ኣብዚ ኣነ ህያው ኢሉ። ሞተ ተተባሂሉ ሰብ ኣርባዕተ ነጥቢ፣ ድሕሪኡ ዘረባ የለን፣ ድሕሪኡ ሕቶ የለን፣ ድሕሪኡ ካልእ ነገራት የለን። ጎይታ ግን መተ ተባሂሉሉ ተንሲኡ ኸዓ ተባሂሉ ዘይኮነ፣ ህያው እዩ ተንሲኡ ይበሃል ኣሎ ገለ ደይኮነስ ንሱ ባዕሉ ነቶም ሃዋርያት ከይዱ ብዕጹው ገዛ እንታይ ኢልዎም? ሰላም ንዓኹም ይኹን ኢልዎም። ክብሪ ንኣምላኽ ይኹን። ተዓጽዩ ከሎ ሰላም ብዛ መላእኽቲ ገለ ኣይኮን፣ ተንሲኡስ ከይዱ ኣሎ ኣጆኹም ገለ ኢሎም ኣጸናኒዖሞም ኣይኮኑን። ንሱ ባዕሉ ተንሲኤ ህያው ኢሉ። የሱስ ክርስቶስ ጎይታ እዩ። ኣለኹ እዩ ንሱ። ኣለኹ። ኣበየናይ ኩነት ኣለና ብዘየገድስ ስሙ እግዚኣብሔር ኣለኹ እዩ። ኣለኹ እዩ በልዎ ነቲ ጎንኹም ዘሎ። ኣለኹ እዩ እግዚኣብሔር። ኣለኹ፣ ኣሜን፣ ኣለኹ። እግዚኣብሔር ኣለኹ። ኣበየናይ ኣለና፣ ከመይ ኣለና፣ እንታይ ኣለና ብዘየገድስ። ሓደ ሓደ ግዜ ዓንተይ መዘምራን ዝምሩልና ነይሮምሲ ደስ ኢልኒ። ኣምልኸካ ኣለኹ፣ ኣምልኸካ ኣለኹ ስለ ዝግባኣካ እንዳበልና ነምልኾ ነይርና። ስለ ዝግባኣካ። ንእግዚኣብሔር ከነምልኾ ከለና ስለ ዝግብኦ። እንታይ ማለት ይመስለኩም? I don't know፣ ተረዲእና እንድሕር ደኣ ኣምሊኽና ማለት እዩ። ስለ ዝግብኦ ክንብል ከለና ንእግዚኣብሔር ብጅባና ኣይንዕቅኖን ኢና ማለት እዩ። ንእግዚኣብሔር በቲ ዝገጥመና ኣይንዕቅኖን ኢና። ንእግዚኣብሔር ብኩነታትናን ብነገራትናን ኣይንዕቅኖን ኢና። እግዚኣብሔር ኣይንዕቅኖን ኢና። ንሱ ስለ ዝግብኦ ማለት ሓለፉ እዩ። ሓለፉ፣ ሓለፋቲ ገጢምና ዘሎ ድዩ? ኮይንና ዘሎ ድዩ? ንብሎ ድዩ? እቲ ንብሎ ድዩ? ገለ ሓለፉ ዝኾነ ኣምላኽ እዩ ንሱ። የሱስ ክርስቶስ ጎይታ እዩ። ስለ ዝግብኦ ማለት ሓለፉ እዩ። ሓለፋቲ ነዚ ጭነቐሉ ድዩ? ሓለፋቲ ኣነ ዝሓስበሉን ዝሓልየሉን ድዩ? ሓለፉ እዩ እግዚኣብሔር። ልዕሊ ኩሉ እዩ፣ ልዑል እዩ ንሱ እግዚኣብሔር። ስለዚ ኢና ንእግዚኣብሔር ነምልኾ ኩሉ ሳዕ። ብኡ ዝምዘን ኣምላኽ ኣይኮነን ንሱ። ብዝገጥመና፣ ብንሪኦ፣ ብንሰምዖ፣ ሓደ ሓደ ገለ ሰባት ብኸምኡ እዮም ንኣምላኽ ዝመዝንዎ። ሓደ ገልጋሊ ሰይጣን ብቐዳማይ ይዛረብ ነይሩ እዚ፣ ኣበይ ኣሎ እስኪ ሓቲትኩሞስ እብሎም ነይሩ። ገለ ዝኾነ ርኢ ነይረ። ሓቲትኩሞስ ኣምላኽሲ፣ እዚ እግዚኣብሔር ዝበሃልሲ ሓቲትኩሞስ ኣበይ እስኪ መሊሱሉ ዝፈልጥ፣ መሊሱሉ ዝፈልጥ እስኪ እግዚኣብሔርሲ፣ ሕቱት ኣቢልካስ ህብ ኣቢልካ ዝፈልጥ መን ኣሎ? ገለ እንዳበለስ ዝዛረብ ነይሩ። ኣይፈለጦን እግዚኣብሔር መሽክናይ። ኣደንጊጽኒ። የሱስ ክርስቶስ ጎይታ እዩ። ንሱ መጽሓፍ ቅዱስ እንታይ ኢሉ፣ ሲድራቅ ሚሳቅ ዓብዲነጎ ኣብቲ ማእከል ሓዊ ምስ ኣተዉ ኣምላኽና ካብ ዝጉህር ሓዊ ኸድሕነና ይኽእል እዩ። ይኽእል እዩ። ብዛዕባ ክእለቱ ምጥርጣር ዝበሃል የለን። ክእለቱን ዓቕሙን እግዚኣብሔር ሓለፉ እዩ። ክብሪ ንኣምላኽ ይኹን። ድሕር ደኣ ዘይፈተወ ኸድሕነና ግን ጸገም የለን ኢሎም። ክብሪ ንኣምላኽ ይኹን። ሕጂ ብዛዕባ ፍታውን ዘይፍታውን ተዘይኮይኑ እግዚኣብሔር ብዛዕባ ክእለቱ ሕቶ ዝበሃል የብልናን። ሕቶ ዘለዎ ኣሎ ድዩ ብዛዕባ ኣምላኽ ካልነቱ? እግዚኣብሔር ሓለፋ እቲ ንርድኦ እዩ። ሓለፉ እዩ እግዚኣብሔር። ሓለፋ ጅባና ድዩ? ሓለፋ ኩነታትና ድዩ? ሓለፋ ነገራትና ድዩ? ሓለፋ ዝገጥመና ድዩ? ሓለፋ እዚኣ ዘይኮነትለይ? ኩሉ ሓልየትኩም ናብኡ ውድቕዎ ኢልና። ንሱ ዘይክእሎ ነገር የለን። ንሱ ዘይክእሎ ነገር የለን። ብዛዕባ ክእለቱ ምፍታውን ዘይምፍታውን እንተዘይኮይኑ እግዚኣብሔር ሕቶ ዝበሃል የብልና። የሱስ ክርስቶስ ጎይታ እዩ። ሰማይን ምድርን ዝደኮነ ኣምላኽ እዩ። ክብሪ ንኣምላኽ ይኹን። ዳዊት ከምኡ ኢልዎ። ኣታ ሰማይን ምድርን ኢልዎ። ክብሪ ንኣምላኽ ይኹን። ዝደኮንካ ኣምላኽ። ክብሪ ንኣምላኽ ይኹን። እሱ ሰማይን ምድርን ዝደኮነ ኣምላኽ እዩ። ሰማይን ምድርን ክድኩን ዘይጨነቆ እግዚኣብሔር ንዓኻ ክረድእ እግዚኣብሔር ኣይጨንቆን እዩ። ንዓኻ ክረድእ እግዚኣብሔር ኣይጨንቆን እዩ። ምፍታውን ዘይምፍታውን እንተዘይኮይኑ እግዚኣብሔር ኣይጨንቆን እዩ። ኩሉ ዝኽእል ኣምላኽ እዩ። ሰማይን ምድርን እኮ እዩ ዘርጊሑ እግዚኣብሔር። እዞም ኩሎም ጥበበኛታት ዝበሃሉ፣ በላሕቲ ዝበሃሉ፣ ኣለና ዝብሉ፣ ክበጽሕዎ ዘይከኣሉ፣ ክበጽሕዎ ዘይከኣሉ ዩኒቨርስ፣ ዓብዪ ዝኾነ ነገር ክብጻሕ ዘይከኣል፣ ስጋ ክንደይ ዘመናት ሓርኮትኮት ኢሎም ክብጻሕ ዘይከኣል ዝገበረ እግዚኣብሔር ኣዝዩ ዘገርም ዝኾነ ኣምላኽ እዩ። ኣዝዩ ዘገርም ዝኾነ ኣምላኽ እዩ። ንዓና ኩላህና ተኣኪብና ክንዲ በሰር ንኸውን፣ ንዓና ክረድእ እግዚኣብሔር ኣይጨንቀን እዩ እግዚኣብሔር። ኣይጨንቆን እዩ እግዚኣብሔር። ነቲ ብጎንኹም ዘሎ ኣይጨንቆን እዩ እግዚኣብሔር በሎ። ኣይጨንቆን እዩ እግዚኣብሔር። ክብሪ ንኣምላኽ ይኹን። ሓለፉ እዩ እግዚኣብሔር። ክብሪ ንኣምላኽ ይኹን። ንሱን ስሙን በበይኑ ኣይኮነን እግዚኣብሔር፣ ንሱ ከም ስሙ እዩ እግዚኣብሔር። ክብሪ ንኣምላኽ ይኹን። ስለዚ ልዕሊ ዓቕምኹም ክትፍተኑ ኣይሓድገኩምን እዩ ዝብለና መጽሓፍ ቅዱስ። ንምንታይ እዩ? መፍትሒ ናይ ኩሉ ኣለዎ እግዚኣብሔር። መፍትሒ ናይ ኩሉ ኣለዎ። በቃ ልዕሊ ዓቕምኻ ክትፍተን ኣይሓድገካን። ትፍተን እሞ ግን ልዕሊ ዓቕምኻ ትበጽእ መፍትሒ ኣለዎ ናታ። ክፍት ኣብል ኣውጻካ። ክብሪ ንኣምላኽ ይኹን። ገለ ኣለዎ ናታ መፍትሒ። እግዚኣብሔር ናይ ኩሉ መፍትሒ ኣለዎ። በልዎ እስኪ ነቲ ጎንኹም ዘሎ መፍትሒ ኣለዎ እግዚኣብሔር በልዎ። መፍትሒ ኣለዎ። ክብሪ ንኣምላኽ ይኹን። መፍትሒ ኣለዎ እግዚኣብሔር። ልዕሊ ዓቕምኻ ምፍታውን ዘይምፍታውን እንተዘይኮይኑ እግዚኣብሔር ናይ ኩሉ መፍትሒ ኣለዎ። ስም እግዚኣብሔር ይባረኽ። ኣለኹ እዩ ንሱ። ሓደ ሓደ ግዜ ክትሓልፍ ከለኻ ገለ እምበር ዶ ከሎ እዩ እግዚኣብሔር ገለ ኢኻ ትብል። ሓንቲ ሓፍቲ ከምኡ ኢላ ነጊረኩም ኣለኹ መስለኒ። ብርትዕ ኢልዋ ኩነታትሲ ብዙሕ ፈተና በርቲዕዋ። ሽዑ ትዛረብ ከላ እንድዒ ሰይጣን ክድርበ ከሎስ ኣብዛ ገዛና ይመስለኒ ተደርብዩ ገለ ኢላ። እቲ ኩነታት ኩሉ በቃ ሽግር ኣብ ርእሲ ሽግር ምስ ተደራረባ ክድርበ ከሎ ኣብዛ ገዛና እዩ ተደርብዩ ኢላ። ሕጂ ሓደ ሓደ ግዜ ኣምላኽ ዘየለ በቃ እዚኣ ጥራሕ ዝፋኑ ኮፍ ደበለ ዝመስለካ ኩነታት በቃ ኩሉ ጽልምት ዝብለካ ኩነታት ከጋጥም ይኽእል እዩ። እግዚኣብሔር ግን ከይንርስዖ ሽሙ ኣለኹ እዩ። ሽሙ ንሱን ከዓ በበይኑ ኣይኮነን፣ ኣለኹ እዩ። ኣሎ እግዚኣብሔር፣ ወላ ኣብቲ ጸልማት ኣሎ እግዚኣብሔር። ዳዊት ኢሉ ላዕሊ ተደየብኩ ታሕቲ ወላ መንጸፈይ ኣብ ሲኦል ገይረ በቃ እዚ ናይ ሰይጣን እዩ፣ በቃ ኣምላኽ ዝበሃል የለን ሕጂ ብዚኣ ገለ ገለ ወላ ተበልኩ ኣብኡ ኣለኻ ኢልዎ። ስም እግዚኣብሔር ይባረኽ። ኣሎ እግዚኣብሔር ኣብ ኩሉ። ኣሜን። ንጎይታ ክብሪ እስኪ። ሃሌሉያ። እግዚኣብሔር ኣለኹ እዩ ስሙ። ኣለኹ ኣብ ኩሉን ብኩሉን ኣለኹ እዩ እግዚኣብሔር። ዘየለ ዝመስል እግዚኣብሔር ኣሎ። ኣታ ግዜ ከምኡ ኣታ እግዚኣብሔር እምበር ደኸ እግዚኣብሔር ኣሎ። ወላ ከምኡ ኢልና ተበኸና እግዚኣብሔር ኣሎ። ወደይ እንታይ ኮንካ ኢኻ ደይትኣምነኒ? እመን እምበር ኣይትፍራህ እዩ ዝብለና እግዚኣብሔር። ኣለኹ ኣለኹ እዩ ዝብለና። ኣለኹ። ክብሪ ንኣምላኽ ይኹን። ኣሎ እግዚኣብሔር ኣሎ ጥራሕ ዘይኮነስ ሽሙ ንሱ ከምኡ እዩ ባዕሉ። እሱን ስሙን ድማ በበይኑ ኸ ኣይኮነን። ስም እግዚኣብሔር ይባረኽ። ኣለኹ እዩ ስሙ። ሃሌሉያ። ሳልሳይ ሓሳብ ናይቲ ቃል ድማ ዘለዓለማዊ እዩ ዝብል እዩ። ክብሪ ንኣምላኽ ይኹን። ዘለኹ እየ ዘለኹ ኣለኹ ክብሎ ከሎ ዘለዓለማዊ ማለት እዩ። ዘለዓለማዊ እግዚኣብሔር ኣልፋን ኦሜጋን መጀመርታን መወዳእታን ንሱ በይኑ እዩ እግዚኣብሔር። ካልኣይ የብሉን እግዚኣብሔር። መጀመርታ ዘለዓለማዊ፣ እስኻ ካብ ዘለዓለም ንዘለዓለም እንታይ ኢኻ ኢልዎ? ኣምላኽ ኢኻ። ካብ ዘለዓለም ንዘለዓለም ህያው እዩ ንሱ፣ ኣብ ኩሉ ኣሎ። ቀደም ዝነበረ ሕጂ እውን ዘሎ ንዘለዓለም ዝነብር የሱስ ከምኡ ተባሂሉ ኣሎ። ብዛዕባ የሱስ ከምኡ ተባሂሉ ኣሎ። የሱስ ክርስቶስ ትማልን ሎምን ንዘለዓለም ከኣ ንዘለዓለም። ስለዚ ዘለዓለማዊ እዩ ንሱ። ካብ ዘለዓለም ዝነበረ ንዘለዓለም ድማ ዝነብር ቁጽሪ ወለዶ ዘይብሉ ካል እዚ ዓመታቱ ዘይቁጸር ኣምላኽ እዩ ንሱ። ክግመት ዘይካል እዚ ዘይበሃል ኣምላኽ እዩ። ስለዚ ንዓንተወይ ሓለፋ ምርዳእናን ሓለፋቲ ዓቕምናን ምብጻሕናን ሓለፉ ዝኾነ ኣምላኽ እዩ ዝበልናዮ። የሱስ ክርስቶስ ጎይታ እዩ። ኣብ መዝሙር ዳዊት ሓደ ቃል ኢልና ኣሎ፣ 48። መዝሙር 48 14። 48 14። እዚ ኣምላኽ እዚ ንዘለኣለም ኣምላኽና እዩ እሞ ንሱ ክሳዕ ሞት ክመርሓና እዩ ኢሉ። እዚ ኣምላኽ እዚ ንዘለኣለም እንታይና እዩ? ንዘለኣለም፣ ንዘለኣለም ኣምላኽና እዩ። ኮንትራት ኣይኮነን፣ ንክንድዚ ዓመት ገለ ኣይኮነን። እሱ ንዘለኣለም እዩ፣ ዘለኣለማዊ እዩ ንሱ። ስለዚ ንዘለኣለም ኣምላኽና እዩ እሞ ክሳዕ ምንታይ ድማ ክመርሓና እዩ? እሱ ዘለኣለማዊ እዩ። ነገር ግን ክሳዕ ሞት ማለት ንሕና ክንመውት ኢና። ንሕና ደረት ኣለና። ንሕና ሓለፍቲ ኢና። ንሕና ኣጋይሽ ኢና። ንሱ ግን ዘለኣለማዊ እዩ። የሱስ ክርስቶስ ጎይታ እዩ። ንሕና ሓለፍቲ ኢና ኣብዚ ምድሪ እዚ ነበርቲ ኣይኮናን። ንሱ ግን ዘለዓለማዊ እዩ። ካብ ዘለዓለም ዝነበረ ንዘለዓለም ድማ ዝነብር። ስለዚ ምስዚ ኣምላኽ እዚ ክሳዕ ሞት፣ ክሳዕ እስኻ ብህይወት ዘለኻ ጋራንቲ ክሕልወካ፣ ክባርኸካ፣ ከንብረካ ብኹሉ ነገር ኣይጠልምን እዩ እግዚኣብሔር። ኣብ መገዲ እውን ኣይሓድግን እዩ እግዚኣብሔር። ምናልባት ደኣ ከይደክም፣ ምናልባት ደኣ ከይሓምም፣ ምናልባት ደኣ ከይጸምም ዝበሃለሉ ኣምላኽ ኣይኮነን። ምናልባት ደኣ ከይመውት፣ ምናልባት ደኣ ከይልወጥ፣ ምናልባት ደኣ ከይብርትዖ ዝበሃል ኣምላኽ ኣይኮነን ንሱ። ዘለዓለማዊ እግዚኣብሔር። ንሕና ቅድሚ ምምጻእና ዝነበረ ዘለዓለማዊ፣ ካብ ዘለዓለም ንዘለዓለም ፕላስ ድማ ንዘለዓለም ከኣ ንሕና ወላ እንተሓለፍና ንዘለዓለም ብድሕሬና እውን ዝነብር ዘለዓለማዊ ኣምላኽ እዩ። የሱስ ክርስቶስ ጎይታ እዩ። ዘተኣማምን ኣምላኽ እዩ ንሱ። ዘተኣማምን ኣምላኽ። ኣብ ናይ ታሪኽ ከተንብብ ከለኻ ኣስማቶም እንዳለዋወጡ፣ እቲ መንፈስ እኮ ዋላ ንሱ ተኾነ ኣስማቶም፣ ኣምልኾኦም፣ ነገራቶም እንዳተለዋወጠ ዝመፁ ኣማልኽቲ ቁፅሪ ይብሎምን። ኣስማቶም ብዙሕ ነገራት እንዳተለዋወጠ እንዳተቐያየረ፣ ወላ ኣብዚ ዓድና ከማን ከይተረፈ ብዙሕ ነገራት ዝለዋወጥ ነገራት ንፈልጦን ንሪኦን ኣሎ ማለት እዩ። ቀደም ዝነበረ ድሓር ግልብጥብጥ ኢሉ ብዙሕ ነገራት ትሪኦ። ይለዋወጥ እቲ እንታይ ዝበሃላቶም። እግዚኣብሔር ግን ኣይለዋወጥን እዩ። ኣማልኽቲ ኣህዛብ ከንቱ እዮም ኢልና። ኣምላኽና ግና ሰማያት ገበረ። ንሱ ዝለዋወጥ ኣምላኽ ኣይኮነን። እሱ ኣይቀያየርን እዩ። ከምቶም ኣማልኽቲ ኣህዛብ ከንቱ ዝኾኑ ዝለዋወጡ ከማታቶም ኣይኮነን እግዚኣብሔር። እግዚኣብሔር ኣይለዋወጥን እዩ። ሓደ ግዜ ብሂንዲ ሓደ ብጭቃ ሰሪሖም ዘምልኽዎ ኣምላኽ ነይርዎም ሲ የምልኽዎ ነይሮም። ነጊረኩም እውን ኣለኹ መስለኒ። የምልኽዎ ነይሮም። ደሓር ብጭቃ እዮም ሰሪሖም፣ ዝኾነ ሕጂ እንታይ ኢሎም እዮም ደኣምኑ? ይበልዕ ሰቲ እዩ ኢሎም እዮም ይኣምኑ። ሕጂ መግቢ ይቕይርሉ፣ ኣብኡ ገብርሉ፣ ድስተ ገለ፣ ሕጂ እቲ መግቢ ገለ ይቕርብሉ፣ ደሓር ምስ ተበላሸወ ጉሕፎ ይቕርብሉ ገለ፣ ጽንሕ ኢሎም ከዓ ጸባ ከዓ ጥባብ ኢሎም ከዓ የምዕግዎ ገለ እዮም። ደሓር ድሕሪ ነዊሕ ግዜ ጭቃ ስለ ዝኾነ ፈርከሽከሽ ኢሉ፣ ፈርከሽከሽ ኢሉ ወዲቑ። ምስ በዝሖ ማይ፣ ምስ በዝሖ ጸባ ሓደ መዓልቲ ወዲቕዎ ማለት እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ኣምላኽና ግና ዘለዓለማዊ እዩ። ክብሪ ንኣምላኽ ይኹን። ንሕና ደገፍ ይኹን፣ ንሕና ሓገዝ ይኹን፣ ንሕና ኣጆኻ ዝደሊ ኣምላኽ ኣይኮነን እግዚኣብሔር። እሱ ይጸረና እምበር ንሕና ኣይንጸረን ኢና ንእግዚኣብሔር። ከምቲ ዓንቶይ ዝበልናዮ ንሕና ንእግዚኣብሔር ገለ ነገር መሊእና እግዚኣብሔር ኣይንገብሮን ኢና። እሱ እዩ ዘንብረና። እሱ እዩ ዘንብረካ በሎ ነቲ ብጎንኹም ዘሎ። እግዚኣብሔር እዩ ዘንብረካ። እግዚኣብሔር እዩ ዘንብረካ። እግዚኣብሔር እዩ ዘንብረኪ። ክብሪ ንኣምላኽ ይኹን። ንሕና ንእግዚኣብሔር ኣይነንብሮን ኢና። እግዚኣብሔር እዩ ንዓና ዘንብረና። ስም እግዚኣብሔር ይባረኽ። ሓደ ሓደ ግዜ ንእግዚኣብሔር ነንብሮ ኮይኑ እዩ ዝስምዓና። ብፍላይ ነገራት ጽቡቕ እንዳኾኑ እንድሕር ዳ ኸይዶም፣ ጽቡቕ እንድሕር ዳ ኸይዶም ብዙሕ በቃ ገለ ቁሩብ ንእግዚኣብሔር ንሕግዞ ዘለና፣ ገለ ቁሩብ ትለይ ገለ ገለ እዩ ዝመስለና። ንእግዚኣብሔር ሓጊዝካ ኣይትፈልጥ ዲኻ? ሓገዝካ ኣይደልን እግዚኣብሔር፣ ደገፍካ ኣይደልን እግዚኣብሔር። ወላ ሓንቲ ነገር እሱ የንብረካ፣ ንስኻ ኣይተንብሮን ኢኻ። እሱ ይሓዝለካ፣ ንስኻ ኣይትሓዝሎን ኢኻ። ንሱ ይሕንግረካ፣ ኣብ ኣእዳዉ ወቂጥካ እምበረይ። ዋ፣ ከም ሓሳብ ጸላኢ ሓንቲ መዓልቲ ኣይምጸናሕካን ነርካ። ምናልባት እቲ ሓሳብ ኣምላኽ፣ እቲ መንፈሳዊ ነገር ክጠፍኣና ከሎ ኢና ከምኡ ንብል ንኸውን እምበር፣ መንፈሳዊ ነገር ምርድኡ እንድሕር ደኣ ረኺብና፣ ኣሕዋቴ፣ ካብ ክንደይ እንዳሰወረ እግዚኣብሔር የንብረና መስለኩም? ካብ ክንደይ፣ ካብ ክንደይ፣ ካብ ክንደይ። ጸላኢ ለይትን መዓልትን ኣይድቅስን እዩ። ተሓላዊ እስራኤል ግን ኣይድቅስን እዩ። የሱስ ክርስቶስ ጎይታ እዩ። ወላ ክንድቅስ ከለና፣ ልብና ኣጥፊና፣ ሃለዋትና ኣጥፊና ክንሕርንኽ ከለና፣ እግዚኣብሔር ግን ኣይድቅስን እዩ። ኣሎ ምሳኻ እግዚኣብሔር፣ ኣለኹ ብለካ። ወላ ደቂስካ እስኻ ከይዘከርካዮስ ኣለኹ ብለካ እግዚኣብሔር፣ ሕልወካ እግዚኣብሔር። ከም ሓሳብ ጸላይ ደቂቕ ክንጸንሕ እውን ኣይኮነን። እግዚኣብሔር ግን የንብር እዩ። ስም እግዚኣብሔር ይባረኽ። ካብ ዘለናዮ ተሲእና ንጎይታ ክብሪ ክንህብ ኢና። ሃሌሉያ። ኣለኹ፣ ኣለኹ ዝስሙ እግዚኣብሔር። ዘለኹ፣ ዘለኹ ዝስሙ እግዚኣብሔር። ሃሌሉያ። ካብ ዘለኣለም ንዘለኣለም ዝኾነ። ንሕና ንለዋወጥ ንኸውን ኣሕዋተይ፣ እግዚኣብሔር ግን ኣይልወጥን እዩ። ንሕና ንቕየር ንኸውን ምስ ኩነታት፣ ምስ ነገራት፣ ምስ ዓዲ ሃገር፣ ስራሕ ምስ ረኸብናን ምስ ሰኣናን፣ ነገራት ምስ ቀንዓናን ዘይምስ ቀንዓናን፣ ብዙሕ ነገራት ይለዋውጠና ይኸውን። ፀሓይ ክትወፅእ ከላ ዌዘር ሳመር ክኸውን ከሎ ዊንተር፣ ንለዋወጥ ንኸውን፣ እግዚኣብሔር ግን ኣይልወጥን እዩ። እግዚኣብሔር ግን ኣይቅየርን እዩ። እግዚኣብሔር ግን ዘለዓለማዊ እዩ። ካብ ዘለዓለም ዝነበረ እዩ እግዚኣብሔር። ኩሎም ክሓልፉ ከለዉ ዘይሓልፍ፣ ንኹሎም እንዳሕለፈ ዝነብር ንሱ ህያው እዩ። ሃሌሉያ። ንሱ ህያው እዩ። ሃሌሉያ። ንሱ ህያው እዩ። ሃሌሉያ። ኣብ ነገርካ ህያው እዩ ንሱ። ሃሌሉያ። ኣብ ነገርኪ ህያው እዩ ንሱ። ሃሌሉያ። ህያው ኢኻ ኢየሱስ፣ ኣይተለወጥካን፣ ትማልን ሎምን ንዘለዓለም ህያው ኢኻ። ህያው ኢኻ ኢየሱስ፣ ኣይተለወጥካን፣ ትማልን ሎምን ንዘለዓለም። ኣሜን። ህያው ኢኻ፣ ህያው ኢኻ ኢየሱስ፣ ይኣምነካየ ህያው ኢኻ እስኪ በልዎ። ኣብ ነገረይ ይኣምነካየ ህያው ኢኻ። ኣብ ሕቶታተይ ይኣምነካየ ህያው ኢኻ። ኣብ ሕቶታተይ፣ ኣብ ነገራተይ ይኣምነካየ ህያው ኢኻ። ኣብቲ ዝኸብደኒ ይኣምነካየ ህያው ኢኻ። ኣብቲ ጾር ዝኾነኒ ይኣምነካየ ህያው ኢኻ። የስ። ኣብቲ ቁጻር ዝኾነኒ ይኣምነካየ ህያው ኢኻ በልዎ። ንሱ ስሙ ዘለኹ እየ፣ ዘለኹ እዩ። ሃሌሉያ። ኣበይ ኣለኻ ብዘየገድስ ስሙ ግን ዘለኹ እዩ። ኣበይ ኣለና ብዘየገድስ ስሙ ግን ኣለኹ እዩ፣ ኣለኹ። ኩነታትና ከምትን ከምዝን ምህላውና ኣይልውጦን እዩ ንእግዚኣብሔር። ኩነታትና በዝን በትን ምህላው ኣይልውጦን እዩ ንእግዚኣብሔር። ንሱ ኣለኹ እዩ ሽሙ። ንሱ ኣለኹ እዩ ሽሙ። ንሱ ኣለኹ እዩ ሽሙ። ኣለኹ። ሃሌሉያ። ህያው እዩ ንሱ፣ ኣለኹ እዩ ሽሙ። ሃሌሉያ። ብገዛእ ርእሱ ዝተኣማመን ኣምላኽ እዩ። ከምዚ ግበሩ እንተበለና ንበረኸትና እዩ ኣሕዋተይ። በዚ እተዉ ተበለና ንበረኸትና እዩ። እምበር ደገፍና ዝደሊ ኣምላኽ ስለ ዝኾነ ኣይኮነን። ደገፍካ ኣይደልን እዩ፣ ኣይምሰልካ ሓወይ። ደገፍኪ ኣይደልን እዩ፣ ኣይምሰልካ ሓፍተይ። ኣይምሰለና ኣሕዋተይ፣ ደገፍና ኣይደልን እዩ እግዚኣብሔር። ንበረኸትና ተዘይኮይኑ፣ ንጽቡቕና ተዘይኮይኑ፣ ንሰላምና ንሓለዋና ተዘይኮይኑ። የስ። ንስኻ ህያው ኢኻ እስኪ በልዎ ኣሕዋተይ። ኣብ ነገረይ ህያው ኢኻ። ኣለኹ ኢኻ ንስኻ ኣብ ህይወተይ በልዎ። ኣለኹ ኢኻ ኣብ ህይወተይ። የስ። ኣንደልሃጽኩ ምስ በልኩ ኢሉ ኣለኹ ስለ ዝኾነ ንሱ፣ ጸጋኻ ግን ደገፈኒ ኢልዎ። ኣንደልሃጽኩ፣ በቃ ከይደ ክብል ከለኹ፣ የለኹን ክብል ከለኹስ፣ ጸጋኻ ግና ደገፈኒ ኢሉ። ምኽንያቱ ንሱ ኣሎ። ኣብታ ኣንደልሃጽኩ ወላ ትብል ኣሎ ንሱ። ኣለኹ እዩ ሽሙ። ዘለኹ እየ፣ ዘለኹ እየ ሽሙ። እመስለካ ኸውን ንስኻ። ኣለኹ እዩ ግን ሽሙ። እመስለኪ ይኸውን። ኣለኹ እዩ ሽሙ ንሱ። ኣለኹ። ዋው! ኣለኹ። ሃሌሉያ። ኣለኹ፣ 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 ኣለኹ ዝብል ኣምላኽ። ሃሌሉያ። ኦ እግዚኣብሔር ክትብል ከለኻ፣ ኣለኹ እኮ ወደይ ዝብል። ሃሌሉያ። ኣለኹ እኮ ጓለይ ዝብል። ሃሌሉያ። ሓንቲ ቃል እኮ ከየውፃና ከለና ኣለኹ ዝኾነ ኣምላኽ ኣብ ኩሉ ነገርና፣ ኣለኹ ዝኾነ ኣምላኽ ኣብ ኩሉን ብኹሉን። ሃሌሉያ። የስ። ኣለኹ ኢኻ ንስኻ ኣምነካየ እስኪ በልዎ። ኣለኹ ኢኻ ንስኻ ኣምነካየ በልዎ ኣሕዋተይ። ሃሌሉያ። ኣለኹ ኢኻ ኣምነካየ በልዎ። ሃሌሉያ። ኣለኹ ኢኻ ኣምነካየ ንበሎ እስኪ። ሃሌሉያ። ዘለኹ እየ ዘለኹ። ሃሌሉያ። የሱስ ከምኡ ኢልዎም፣ ኣብርሃም ከይተወልደ፣ ኣብርሃም ኣረ ከይተወልደ፣ እስኻ 50 ዓመት እኮ ዘይገበርካሲ ኣብርሃም ከይተወልደ ክትብል? እወ ኣለኹ እዩ። ሃሌሉያ። ኣብርሃም ከይተወልደ ኣለኹ፣ ምስ ተወልደ ኣለኹ፣ ሕጂ እውን ኣለኹ ኢልዎም። ኣለኹ እዩ ንሱ። ሃሌሉያ። በቃ ኣለኹ እየ። ሕጂ ዝመጻኹ ከይመስለኩም፣ ሕጂ ካብ ማርያም ተወሊደ፣ ሕጂ ቆልዓ ኮይነ እኛ እንዳበልኩ እንዳበኸኹ ዝመጻኹ ከይመስለኩም። ኣብርሃም ከይተወልደ ኣለኹ እየ ኣነ ኢልዎ። ኣለኹ። ሃሌሉያ። ኣለኹ። ሃሌሉያ። ኣለኹ። ኣለኹ እዩ ንሱ። የስ፣ ንሱ ህያው እዩ ሓወይ፣ ንሱ ህያው እዩ ሓብተይ፣ ህያው እዩ ንሱ። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝበሎስ ኣይገብሮን ዶ? ዝተዛረቦስ ኣይፍጽሞን ዶ ዝተባህለሉ ኣምላኽ እዩ ንሱ። ኣማልኽቲ ኣህዛብ ከንቱ እዮም። ኣምላኽና ግና ከማታቶም ኣይኮነን ኣሕዋተይ፣ ከማታቶም ኣይኮነን። ከምቶም ስእልን ምስልን ኣይኮነን። ከምቶም ኣዒንቲ ዘለዎም ዘይርእዩ ኣይኮነን። ከምቶም ኣእዛን ዘለዎም ዘይሰምዑ ኣይኮነን። ከምቶም ኣእዳውን ዘለዎም ዘይድህስሱ ኣይኮነን። ንሱ ከም ስሙ እዩ። ሃሌሉያ። ንሱ ከም ስሙ እዩ። ሃሌሉያ። ንሱ ከም ስሙ እዩ። ሃሌሉያ። ኣለኹ እዩ ስሙ። ሃሌሉያ። ኣለኹ እዩ ስሙ። ሃሌሉያ። ኣለኹ እዩ ስሙ። ሃሌሉያ። ኣለኹ እዩ ስሙ። ሃሌሉያ። ወላ ክትድቅስ ከለኻ። የስ። የሱስ ንሱ ንርእሱ ክጠልም ኣይክእልን ኢልዎ። ክጠልም ኣይክእልን እዩ ንርእሱ እዩ። ኣለኹ እዩ ንሱ። ኣለኹ፣ ኣለኹ። ሃሌሉያ። በርደኸ ኣምላኽ ኣሎ እዩ ምሳይ ክትብል ከለኻ ኣይሰማዕካዮን ከይትኸውን እምበር ሓወይ፣ ኣለኹ ብለካ ኣሎ እግዚኣብሔር። ኣይሰማዕክዮን ከይትኾን እምበር እግዚኣብሔር ኣለኹ ብለክ ኣሎ ሓፍተይ። እዛንኪ ክፈትሉ እምበር ኣለኹ ብለክ ኣሎ። እዛንካ ክፈተሉ እምበር ኣለኹ ብለካ ኣሎ እግዚኣብሔር። ኣሎ ንሱ። ሃሌሉያ። ንሱን ስሙን በበይኑ ኣይኮነን። ኣይሕሱን እግዚኣብሔር። ኣለኹ እዩ ንሱ። ሃሌሉያ። ወላ ኣብቲ ዝኸበደና፣ የስ፣ ኣለኹ እዩ ስሙ ንሱ። ኣይልወጥን እዩ ንሱ። የሱስ ኣይተለወጥካ፣ ቀደም ዝነበርካ፣ ቅድሚ ምስራት ዓለም ህያው ኢኻ፣ ህያው ኢኻ። ኣሜን፣ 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 ኣሜን። ኣሕዋቴ፣ ዋው፣ ሃሌሉያ። ኣሜን፣ ኣሜን፣ ኣሜን። ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ቀደም ዝነበርካ፣ ቅድሚ ምስራት ዓለም፣ ሕጂ እውን ህያው ኢኻ። ኣብ ህይወተይ ህያው ኢኻ። ኣብ ነገረይ ህያው ኢኻ። ኣብ ሕቶይ ህያው ኢኻ። ቀደም ዝነበርካ፣ ህያው እዩ ንሱ ኣሕዋተይ። ቅድሚ ምስራት ዓለም ህያው ኢኻ። ህያው ምዃኑ እስኪ ዝኣምን ኣሕዋተይ። ህያው ኣለኹ እዩ ስምካ ንስኻ እስኪ በልዎ። ኣለኹ እዩ ስምካ ንስኻ። እስኪ ንእግዚኣብሔር እዝንና ንኽፈተሉ ኣሕዋተይ። እስኪ ንእግዚኣብሔር እዝንና ንኽፈተሉ። ንእግዚኣብሔር ልብና ንኽፈተሉ። እስኪ ልብና እዝንና ንኽፈተሉ። እስኪ ንኽፈተሉ ንእግዚኣብሔር። እግዚኣብሔር ኣለኹ ብለካ ኣሎ። እግዚኣብሔር ኣለኹ ብለክ ኣሎ። እግዚኣብሔር ኣለኹ ብለና ኣሎ። ኣለኹ እዩ ስሙ ንሱ እግዚኣብሔር። ኣለኹ እዩ ስሙ ንሱ እግዚኣብሔር። ኢየሱስ ኣይተለወጥካን፣ ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ ኣይተለወጥካን። ህያው ኢኻ፣ ህያው ኢኻ ኢየሱስ ኣይተለወጥካን። ብባርያኻ ሙሴ ህዝብኻ ክትመርሕ ህያው ኢኻ፣ ህያው ኢኻ፣ ህያው ኢኻ። እግዚኣብሔር ይባርኽኩም። ሰላምኩም ወሓዚ ይኹን። ቤትኩም ይባረኽ። ፋሚሊኹም ይባረኹ። ናትኩም ዘበለ ብስም የሱስ ክርስቶስ ንባርኾ ኣለና። ፍረ ከርስኹም ይባረኽ። ስጉምትኹም ይባረኽ። ዙርያኹም ኩሉ ብስም የሱስ ክርስቶስ ተቐጽረ ይኹን። በኢየሱስ ስም ባረኽናኩም። ሰላም እግዚኣብሔር ኣባኹም ይብዛሕ። ኣሜን። ንሓድሕድኩም ሰላም ተባሃሉ፣ ከመለኻ ተባሃሉ። መደብና ኣብዚ ወዲእና ኣለና። ብኦንላይን ዘለኹም ኣሕዋትና እግዚኣብሔር ይባርኽኩም። ከምቲ ኩሉ ግዜ ንገብሮ መደብና እንሆ ሰንበት ኣለና ኩሉ ግዜ። እግዚኣብሔር ይባርኽኩም። ኣብ ዘለኹሞ ሻሎም ንብል ኣለና። ሰላም ኣምላኽ ኣብዝሓልኩም።